يا لا لا لو يا لا لا، عيد مبارك عساكم من عوادة. يا لا لا لو يا لا لا، عيد مبارك والفرحة ترد الصدى. يا لا لا لو يا لا لا، عيد مبارك عساكم من عوادة. يا لا لا لو يا لا لا، ننشد أحلى الأناشيد. يا لا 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 والبلابل بتعلم منا التغريد. يا لا لا لو يا لا لا، ننشد أحلى الأناشيد. يا لا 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 والبلابل بتعلم منا التغريد. ሰላም ሰላም ክቡራት ተዓዘብትና፣ እንኳዕ ጾመ ልጓሙ ፈቲሑ ናብዚ ክቡር በዓል ዒድ ኣልፈጥር ብሰላም ኣብጽሓኩም። ዒድ ሙባረክ፣ ኣልፍ ኣልፍ መብሩክ። እምበኣርከስ ክቡራት ተዓዘብትና፣ ሕጂ ድማ ኤሪትርያን መርከብ ጥበብ ናይቲ ከምቲ ቅድሚ ሕጂ ዝሓለፈ ንበዓል ኣፋስጋ ዮሃና እንኳዕ ኣብጽሓኩም ዝበሉ፣ ሕጂ እውን ንኣሕዋትና ምእመናን ሞስሊም እንኳዕ ኣብጽሓኩም ክንብል ኢና ኢሎም ኣብ ዝተፈላለዩ ኩርናዓት ናይ ዓለም ኣብ ላይን ዝጽበዩና ኣለዉ እሞ ብቐጥታ ናብኣቶም ቅድሚ ምባለይ ግጥሚ ንእሸይ ከስምዓኩም እየ። ደጊመ ደጋጊመ ኩሉ ዓም ወኣንቱም ብኼር። ሰላም ሰላም ካብ ጻት ናብ ጻት ንኩልና። ሰላም ሰላም ንጎረቤት ርሑቕ ጓና። ንሳ ፍቕሪ ንሳ ስኒት ዕላማና። ጥዑም ድምጺ ደሃይ በገና። ደስታ መሊኡ ደንበና። ኣሰላም ዓሌኩም ወራሕሙቱላህ ወበረከቱ። መሊኡ ሽሻይ ኣኣብ ቤቱ። እንሆ ሽሻይ ምስ በረከቱ፣ ህዱእ መንፈስ ዘይብሉ ህውከት፣ ፍቕርና ዝሕፈስ ብኻዕበት፣ ብርሃን ደሚቑ ቀዲዱ ደልሃመት። ክሳደይ ኣድንን ሕቖይ ስብር፣ ርሑስ በዓል ዒድ ኣልፈጥር። ዒድ ሙባረክ፣ ኣልፍ ኣልፍ መብሩክ፣ ክገልጽ ይፈቱ ዘለኒ ክብረት። ሕጂ ደሞ ዛንታይ ከዘንቱ፣ ኣይህውትትን ምስ ዝሃውተቱ፣ ቀደም ከለና ንኣሽቱ፣ ዝኽርታተይ መዓስ ሞይቱ። ዒድ ምስ መጸ ኣብ ዓመቱ፣ ክዳን ክዕቀን በብቑመቱ፣ መዐየዲ፣ መዐየዲ፣ መዐየዲ ንብል ኣኣብ ቤቱ። ባህግታተይ ተዘይሸፊቱ፣ ረብል ዓለሚን ክትፈቱ፣ ቤተይ ምለሰኒ ንምሸቱ። የቐኔለይ ክቡራት ተዓዘብቲ፣ ዘረባን መሸላን ክሳድ ክሳዱ፣ ክሳድ ክሳዱ ትብልካዮ ይግርም። ሕጂ ዘረባይ ከብዝሕን እየ፣ ናብ ዮሃና መልእኽቶም ከመሓላልፉ ኣሕዋትና ኣባላት መርከብ ጥበብ ኣብ ኣውሮጳ ብቐጥታ ናብ ሃገረ ሆላንድ። عساكم من عوادة، عساكم من عوادة، عساكم من عوادة، عساكم من عوادة. ሕራይ፣ ክቡራት ተኸታተልቲ መደባትና ኣብ መላእ ዓለም ትርከቡ ኣፍቀርቲ ጥበብ፣ እዚ ትሪእዎ ዘለኹም መደብ ብምኽንያት ዒድ ኣልፈጥር ኣብ ስነ ጥበባውያን ኣብ ዲያስፖራ ዝርከቡ መርከብ ጥበብ ኤርትራውያን ትብል እዛ ማሕበርና ሕጂ ኣባላታ በብሓደ ንኩሎም ናይ ዮሃና መልእኽቶም ናይ ዒድ ከሕልፉ ቀንዮም እዮም። ሎሚ ድማ ሓንቲ ካብ ኣባልና ናጽነት፣ ናጽነት ዘይፈልጣ የለን፣ ናጽነት ተኽለሚካኤል፣ እዛ ትሪእዋ ዘለኹም ኣዝያ ብልጽቲ ስነ ጥበባዊት፣ ከምኡ እውን ጋዜጠኛ፣ ኣብ ስነ ጥበብ ኤርትራ ካብቶም ሓንቲ ኣሸርኣ ዘንበረት፣ ኢዳ ዘንበረት፣ ብዙሕ ለውጥታት ዝገበረት፣ ብናይ ሬድዮ ድራማ ኹን ናይ መድረኽ ኹን፣ ከምኡ እውን ዓበይቲ ፊልምታት ብዙሕ ኣበርክቶ ዝገበረት እያ። ናጽነት ነዊሕ ዓመት ጠፊኣ ነይራ እያ ካብ ስነ ጥበብ። ሎሚ ከምዚ ኢልና ገጽ ብገጽ ቁሩብ ደቓይቅ ክንዕለል ምኽኣልና እንዳተሓጎስኩ፣ ቃል ኣትወልኩም ኣብ ዝመጽእ ግዜ ብስፍሕ ዝበለ ምስ ናጽነት ብዛዕባ ጥበብን ስነ ጥበብን ድርሰትን ጽሑፋትን እንታይ ይመስል ዝብሉ ነዚ ወለዶ ዝጠቅም ዕላል ሒዝናልኩም ክንቀርብ ተስፋ ገብር። ሎሚ ግን ናይ ዮሃና መልእኽቲ ክትሕልፍ እያ ናጽነት ኣብዚ ዓዲምያ ዘለና፣ ከምኡ እውን ካልእ መደብ ኣለዋ። ሕራይ ናጽነት፣ ከመይ ኣለኺ? ከመይ ኣለኻ ኣይትበሎ፣ ብገጹ ረኣዮ። ከመይ ኣለኹ? ብጣዕሚ ጽቡቕ፣ ኣምላኽ ይመስገን። ሰናይ፣ ጽቡቕ ኣሎ፣ ኣምላኽ ይመስገን። እወ፣ ናጽነት ክንደይ ግዜ ንስኺ ክትሓቲ፣ ንሕና ደኣ ቁሩብ ክንሓተኪ፣ ቁሩብ ድፍር ኢልና እምበር ኣብቲ ሞያ ከኣቲና። ብዝኾነ፣ ንጋዜጠኛ ምሕታት እኳ ባዕልኻ ናይ ጥይት ቃታ ኣብ ርእስኻ ምትካል ማለት እዩ። እንታይ ትገብር ኣለኻ? ሓደ እቲ ሕቶ፣ መጀመርታ ፍጥር ክትብል ከለኻ ዝወሃበካ እዩ። ማለትሲ ጋዜጠኛ ወይ እውን ካልእ ፈላሊኻ ትሪኦ ኣይኮነን። ካልእ ቁሩብተይ ዶ ተኽብደለይ ኣለኻ? ናጽነት ኢልካ ጥራይ ተተላለየኒ። ምናልባት ሽም ኣቦይ እውን ኣገዳሲ ስለ ዝኾነ፣ ጓሉ ምዃነይ ስለ ዘሐብነኒ ናጽነት ተስፋ ሚካኤል ተኢልካ የቐንየለይ እናበልኩ እየ ክቕበለካ። ካብኡ ንላዕሊ ግን ኦኬ። ብዙሕ ኣብ ዝሓለፈ እውን ናጽነት ተኽለ ሚካኤል ኢልና፣ ኣብ ዝሓለፈ እውን ናጽነት ሃብተ ሚካኤል ኢልና። ስለዚ ኣየና እያ እታ ቅንዕቲ? ናጽነት ተስፋ ሚካኤል ድያ? ናጽነት ሃብተ ሚካኤል ወይስ ተኽለ ሚካኤል? ገሊኣ ምስ ተኽለ ሚካኤል ገብሩ ትኸይድ፣ ኣብ ገለ ሕጂ እታ ኢኻ ተመሳስላ ዘለኻ መስለካ። ከምዚ ዝርድኣን ዘሎ ኤደን ሃብተ ሚካኤል፣ ናጽነት ተስፋ ሚካኤል፣ ሕጂ እዚኤን እየን ዝዋቕዓ ኩሉ ግዜ። ኤደንን ናጽነትን ሲ ይመሳስሉና እዮም። ሃብተ ሚካኤል ተስፋ ሚካኤል ስለ ዝኾነ ሕጂ እታ ናተይ ብልክዕ ግን ናጽነት ተስፋ ሚካኤል እያ። ሕራይ ካብ ተስፉነይ ካብ ገለ ገለ ኣባላት ፈለጥክን ፈተውትኽን ብምሉኡ ገለ ገለ ሕቶታት ገለ ሒዝና ነርና። ናፅነት ኣብ ገጀረት ተወሊዳ ዝዓበየት ቅድሚ ናብ ጥበብ ምእተዋ ናብ ጋዜጠኛ ሞያ ምእተዋን ከምዚ መሻጢት ነይራ እያ። ብዙሕ እንዳ መሻጢት ነይርዋ፣ ብዙሓት ኣርቲስት መፅኦም ኣብኡ ይሸጡ ነይሮም ገለ ዝብል ነይሩ። እስከ ብዙሕ ሞያ ድዩ ደለኪ? ከምኡውን ኣብ ጎያይት እያ ነይራ፣ ዘላ ብጣዕሚ ትፈቱ ነይራ። ቤት ትምህርቲ ተወዳዲራ ብዙሕ ሽልማት ዝሓዘት፣ ንጉያ እውን ኣይደፋእትሉን እምበር ክሳብ ኦሎምፒክ ክትበፅሕ ምኽኣለት ነይራ ዝብል ረኺበ ኣለኹ። ከመይ እዩ ናፅነት እዚ ምሳኺ? ምስቲ ሞያኺ ካልእ ዝተኣሳሰረ ካልእ ሞያ ኣለኪ? ኦኬ፣ እዚ ሓበሬታ ዝሃበካ ተስፉ እዚ ናህና ንዝፈልጦ ድዩ ዋላ ካልእ ዘይፈለጥክዎ ተስፉ ኣሎ? ተስፉናይ ከምኡውን ካልኦት ኣባላት ንዓኺ ትፈልጦ ክነበሩ ብሓፂሩ ድማ ንደበሳይ ወልዱ ሓደ ግዜ ሓይተ ነይረ። ኣዝያ ንፍዕቲ ጎያይት ምዃና ፈልጥ እየ። ናፅነት ኣብ ዝላ እውን ተድምዕ ነይራ ዝብል ነይሩ ዋላ ካብቶም ገለ መሳርሕትኺ። ስለዚ ናፅነት ጎያይት ድያ? ምናልባት ኣብ ማለት ብርእሶም ዝሃቡኒ መልክዕ ክኸውን ይኽእል እዩ፣ ግን ሓደ ካብቲ ዘፍቅሮ ናይ ኣትሌቲክስ ጉያ እዩ። ብልክዕ ተወዳዲርኪ ተሸሊምኪ ዶ ገለ ንዝብል ኣይመስለንን። እንተዝወዳደር ነይረ ከዓ እቲ ፍቕሪ ጥራይ እዩ ዘለኒ እምበር ጭራ፣ እታ ናተይሲ ጭራ ምዃና ጥርጥር የብለይን። ብዛዕባ እታ፣ ባይ ዘ ወይ ኣብ ኢትዮጵያ እየ ተወሊደ፣ ኣብ ገጀረት ኣይኮነን። ኣቦይን ኣደይን ኣብ ኢትዮጵያ እዮም ተራኺቦም፣ ኣብኡ እየ ተወሊደ። ግን ብህፃነይ ከለኹ ናብ ኤሪትራ ኣትየ፣ ኣብ ኤርትራ ዓብየ ማለት እዩ። ዳርጋ ልሳነይ ዘፅረኽሉ ሲ ኣብ ኤርትራ እዩ። እዎ፣ ብዙሓት ደቂ ቸንትሮ ጓል ገዛውትና እዮም ይብሉኺ፣ ገሊኦም ደቂ ቀሓውታ ጓል ገዛውትና እዮም ይብሉ፣ ገዛ ባንዳ። ናፅነት ናይ ኩሎም ኮንኪ ከይድኪ። መሻጢት ከ ነይርኪ ዲኺ ኣብ ኣስመራ? ፀጉሪ ትምሽጥ ነይራ፣ ብዙሓት ጋዜጠኛታት ኣብኡ ምሸጥ ነይሮም፣ ኣርቲስት ከም በዓል ኣፅበሀት ግዜነሽ መፂኦም ይሸጡ ነይሮም። ብኸምኡ እቲ ሞያ ናብ ጥበብ ሓዲርዋ ገለ ዝብል ኣሎ። ናብቲ ናይ ስነ ፅሑፍ ገፃ ዝኸደትሉ ምክንያቱ ከምኡ እዩ። ብብሌን ከዓ መደብ ተቕርብ ነይርኪ። ናይ ብሌን ቋንቋ ተዛራቢት ዲኺ? ጋዜጠኛ ብብሌን ጥራሕ ዲኻ ትፍለጢ ዋላ ካልእ እውን ነይሩ እዩ? ንዓይ ዲኻ ትሓተኒ ዘለኻ ዋላ ንኻልእ ኢኻ? ኣነ እታ ዝፈልጣ ናፅነት ሲ፣ ሕጂ ቁሩብ እቲ ኮመንት ካብቲ ሰብ ካብቲ ኮመንት ዝረኸቦ ካብ ፈተውትኽን ካብ ኣድነቕትኽን ከምኡውን መሳርሕትኽን ዝነበሩ ገለ ዝመፀ ሓሳባት እንድዩ። ሕጂ እቲ ህዝቢ እውን ክፈልጦ ስለ ዘለዎስ ናፅነት ሲ በታ ኣነ ዝፈልጣን እዚ ኮመንት ሒዘ ዘለኹን ካልእ ኮይኑ እሞ ካብ ቃልኪ ክረኽቦ ስለ ዘለኹ እየ እምበር፣ ፅቡቅ ኣለኹ። መስለካ እንታይ ኣድኒቐካ፣ ንሕና ጋዜጠኛታት ክንርድኦ ዘይከኣልና ናይ ኣቀራርባ ጥበብ፣ ናይ ኣተሓትታ ጥበብ ኦልሬዲ ወሪስካ ወይ ከዓ ስዒርካ ንክብለካ ደሊ። ምክንያቱ እቲ ተፈልፍሎ ዘለኻ ናበየናይ ሸነኽ ከተጉዕዘኒ ወይ ከተኺደኒ ትደሊ ከም ዘለኻስ ይረኣየኒ ኣሎ። ትብርብር ኢኻ ዘለኻ። እዚ ከዓ ብጣዕሚ ኣድኒቐካ ኣለኹ፣ የቐንየለይ። ግን ብዛዕባ እቲ ምምሻጥ ዝበልካዮ፣ ምናልባት ፀጉረይ መሻጢት ነይረ እንተዝነብርሲ ከምዚ ኣይምኾነን ነይሩ መስለኒ። ተመሺጠ ምረኣኻኒ እንዳ መሻጢት ኣብቲ ገዛውትና ማለት ሲ በብግዜኡ ስሕት ኢለ ምሸጥ ነይረ እየ። ግን መሻጢት እንተዝኸውን ግን ሓደ እንታይ ኣሎ መስሊካ፣ ምሻጦም ጥበብ እዩ። ብጣዕሚ ዘድንቖ ኣካል ጥበብ ስለ ዝኾነ እንተዝነብር ነይረ ምናልባት መህጠረለይ፣ መሃጥኩ ነይረ ዝብል እወ፣ ዕድለኛ ኣይኮንኩን፣ የብለይን። በቃ እታ ጥበብ እቲኣስ የብለይን፣ ጎዲላትኒ ኣላ። እወ፣ ብዙሓት ተሪኢኽዮም ቀምቀሞ ጨጉሮም ራስታ እዮም። እንዳ ቀምቀሞ ኣነ እንዳ ቀምቀማ ይሰርሑ ከለዉ ገርመኒ ሓደ ሓደ ግዜ እንተኾይኖም ጨጉሮም እዚኣ ይብሉ። መሻጦ ከዓ መብዛሕትአን ጨጉረን ፓንከር ንርኢ፣ ቁሩብ ጨጉረን ዝሓፀረ ንርኢ። ስለዚ ካብ ከምኡ ክኸውን ይኽእል እዩ። ምናልባት ግን ጎያይት ኣይነበርኩን ኢልኪ፣ መሻጢት እውን ኣይነበርክን። ፅቡቅ። ብሌን ከኒ ብብሌን መደባት ተቕርቢ ነርኪ ዲኺ? መብዛሕትኡ ግዜ ሲ ኣብ ናይ ብሌን ትኣቱ ነይራ ትዛረብ። ኣነ ሲ ኣጋጢሙኒ ይፈልጥ ኢለ፣ ግን ቅድመይ ምናልባት ኣብ ምክልኻል ሰራዊት ከለኹስ ብብሌን ተቕርብ ነይራ ትኸውን ወይ ብዓረብ ኢለ እሞ፣ ብጀካ ካልእ ቋንቋ፣ ብጀካ ትግርኛስ ካልእ እንታይ ቋንቋታት ትኽእሊ? ብዛዕባ እታ ቢለን እኽእል እየ እንድሕር ኢለካ፣ ምናልባት ንበይነይ ዝጥቀመላ ቢለን እያ ክትከውን ትኽእል። እቲ ማለት ንቢለን ዝዛረብ ህዝቢ ኣይትውክልን እያ፣ እታ ኣባይ እያ ትተርፍ። እንታይ ማለት እዩ? ባዕልኻ ተረዲእካዮ ኣለኻ። ቢለን ንበይንኻ ትዛረቦ እንድሕር ኮንካስ ኣብ መወዳእትኡ የለን ማለት እዩ። ድሕሪኣ ዝሓተትካኒ እንታይ እያ? ኣብ ናይ ዓረብ ከኒ ወይ ናይ ዓረብ ናይ ብሌንሲ መብዛሕትኡ ግዜ ሰብ ኣብቲ ናይ መደብ ተቕርብዮ ነበርኪ ቅድሚ ሕጂ ኣዝዩ መዘናግዒ መሳጢ ዝኾነ ኣብ መብዛሕትኡ ህዝቢ ኤርትራ ኣብ ልቢ ዝኣተወ መደብ ሞዛይክ፣ ከምኡ እውን ናይ ምስ ዝተፈላለዩ ናይ መደባት በዓላት ክመፅእ ከሎ ተቕርብዮ ነበርኪ። ሕጂ ገሊኦም ሲ ምስ ከድጃ ድዮም ዝተኣሳሰሩ ኮይኖም ወይ ምስ ካልኦት ናይ ስነ ጋዜጠኛታት እዮም ዝተሓዋወሱ ኮይኖም ናፅነት ዓረብ ትዛረብ እያ፣ ብዓረብ እውን ተቕርብ እያ ዝበሃል ኣሎ እሞ፣ ብዓረብ ኣቕሪብኪ ትፈልጢ ዲኺ መደብ? ዓረብ ክመሃር ጀሚረ ነይረ፣ ግን ኣይቀፀልክዎን። ብስራሕ ምክንያት ኣቋሪፀዮ ማለት እዩ። ሕጂ እቲ ዘለና ዓረብ ካብ ዝተወሰነ እንታይ ሽሙ ይሓልፍን እዩ። ብዛዕባ ዓንተወይ ዝሓተትካኒ ግን እተን ቋንቋ ዝዛረበን ኣምሓርኛ፣ ትግርኛ፣ ሕጂ ዳች፣ ኢንግሊሽ እዩ። ካልእ በዚኤን ክረዳዳእ ዝኽእል። ምናልባት እውን ዝተወለድኩሉ ዓዲ ናይ ኦሮሞ ስለ ዝነበረ፣ ማለት ኣብ ግዜ ንእስነተይ ህፃን ከለኹ ዝብለን ፊደላት ነይረን ወይ ሓሳባት ነይረን ክኾና ክእላ። ኣብዚ ግዜ እዚ ግን ኣየሕጠርክዎንን፣ ምክንያቱ ኣብ ኤርትራ ኦሮሞ ዝዛረብ ስለ ዘየለ። ምናልባት ነይሩኒ ዝብሎ ግን ዝጠፍአ ዝሞተ እሱ ክኸውን ይኽእል። ካልእ ዕድል ተገይረ ጌና ንእሽተይ እየ ዘለኹ፣ ብዙሕ እየ ዝሓልም። እወ፣ ናፅነት ሓፋር የብሉ፣ ሓፋር ዲኺ? ንስኻ ትፈልጠኒ ሰናይ፣ ንስኻ እንዲኻ መሓዛ። እወ፣ ኣነሲ ናተይ ኣገላልፃ ኣለኒ። ናፅነት ንዓይ ሓፋር ዘይኮነስ ተባዕ እያ፣ ኣዝያ ምቕልልቲ እያ። ብብዙሕ ነገራት ገልፀኪ ክእል እየ። ግን ሕጂ ተዓዘብትኺ እንድዮም ከምኡ ዝበሉ ኣፍቀርትኺ፣ ናትኪ ተኸታተልትኺ፣ ናይ ስነ ፅሑፍ ይኹን ናይ ድራማ ይኹን ናፅነት ሓፋር እያ እዮም ዝብሉ። እሞ ንስኺ ከመይ ትገልፅያ ናፅነት? ሓፋር ዲኺ? እታ ስምምዕና 3 ደቂቃ እያ ነይራ መስለኒ። ቀፂልካ ዶ? እወ፣ ናይ ምውዳእና ቀሪብና ኢና። ኣብዚ ደኣ እሞ ገጅፍ ተዳሊኻሉ ትፀንሕ ዘለካ ዓይነት። ኖ፣ ምክንያቱ እታ ሕቶ ዘቕረባ ተስፍነይ ይሁን ካልኦት ኣለዋ፣ ጎያይት ኣይኮንኩን ወይ ዝላውን ኣይዘልን ነይርክ እሞ ምናልባት ምስዚ ቁመትኪ ተኣሳሲሩ ዶ ክኸውን ይኽእል? ትዘሊ ነይርኪ ዲኺ? ምስኣ ተሓሒዝኪ። ድምፂ ተዓፅዩ ኣሎ ናፅነት። ድምፂ ይቆራረፅ ኣሎ። እወ፣ ሕጂ መፂኡ ኣሎ፣ ንገረኒ። ጎያይት ኣይነበርኩን ኢልክኒ፣ እታ ተስፎነይ ዓንተይ ዘቕረባ ምስ ካልኦት ኮመንት ገይሮም፣ ዝላውን ኣይዘልን ኢልኪ። ሕጂ ምዛ ሓፋርን ጎያይትን ኣይኮንኩን ዝላን፣ እዚአንሲ ሕጂ ኣርባዕተ ነጥቢ ጌርና ክነስምረልና። ጎይኺ ትፈልጥን ኢኺ ኣብ ዝኾነ መድረኽ ናይ ስፖርት? ጎይየ ዝፈልጥ እየ። ጉያ ተወዳዲረ ፈልጥ እየ ከም ዝብለካ ዘለኹ ግን ኣይማዕበልክዎን። ሕራይ፣ ክቡራት ተኸታተልቲ መደብና፣ እዚ ትሪእዎ ዘለኹም ብምኽንያት ዒድ ኣልፈጥር ዘቕርብ ዘሎ መደብ እዩ። ናይ መዘንግዕ ዙም ኢና ክንገብር ፀኒሕና ምስ ናፅነት ተኽለ ሚካኤል፣ ሃብተ ሚካኤል፣ ወልደ ሚካኤል፣ ተስፋ ሚካኤል። ሕራይ፣ ምስ ናፅነት ተስፋ ሚካኤል፣ እዛ ትሪእዋ ዘለኹም ህብቲ ብልፅቲ ንፈትዋ ሓፍትና ነፍቅራ፣ ኣዝያ ንፍዕቲ ፀሓፊት፣ ደራሲት፣ ገጣሚት፣ ጋዜጠኛን፣ ምስኣ ኢና ክንዕልል ፀኒሕና። ከምቲ ዝበልኩኹም ኣብ ዝቐፀለ ግዜ ብዝበለፀ መደብ ሒዝና ምስ ናፅነት ሰፊሕ ናይ ዕላል ጥበብ ክነምፅእ ኢና፣ ክንቀርብ ኢና። ናፃ፣ እስከ በዚ ኣጋጣሚ ዒድ መብሩክ በልዮም እስከ ንኩሎም ኣብ ውሽጥን ኣብ ደገን ዝርከቡ ንኩሎም ፈተውትኺ። ሰናይ ሰለሙን፣ ነዚ ዕድል እዚ ስለ ዝሃብካኒ ካብ ልቢ እየ ዘመስግነካ። ንመሓዙተይ ኣብዚ ግዜ እዚ ዒድ ነዘኽብሩ ዘለዉ፣ ኣብ ኣውስትራልያ ንዝርከብ ኣንዋር ስዒድ፣ ንፈረጅ መሓመድ፣ ኣበይ ቦታ ከም ዘሎ ይፈልጥን እየ። ሓደ እውን ኣለኒ ኣዝየ ዝፈትዎ፣ ኣማን በርሀ ዝበሃል። ዒድ መብሩክ ኢለ ኣለኹ። ከምኡ ድማ ኣብ ኤርትራን ኣብ ወፃእን ዝርከቡ ምእመናን ምስልምና እንቋዕ ጾመ ልጓሙ ፈትሓልኩም ክብሎም ደሊ። ርሑስ በዓል። የቐኔልና ናፅነት ሓፍተይ፣ ብጣዕሚ እየ ደመስግን። ግዜኽን ዕድልክን ግዜ ወፊኺ ኣብዚ ኣብ ምርካብኪ። ንሕና እውን ንኩሎም ኣመንቲ ምእመናን ምስልምና እንኳዕ ኣብፀሓኩም፣ እንኳዕ ጾመ ልጓም ፈትሓልኩም፣ ዒድ መብሩክ፣ ኩሉ ዓም ወኣንቱም ብኼር ንብሎም። ናብ ዝቕፅል መደብና ክንሰጋገር ኢና። عساكم من عوادة، عساكم من عوادة، عساكم من عوادة، عساكم من عوادة. ሓንቲ ዋዛ ምስ ቁም ነገር ሒዘልኩም መፅየ ኣለኹ። እታ ዋዛ እንታይ እያ ትብል? ሓደ ሰብኣይ ሓደ ውላድ እዩ ዘለዎ። እቲ ውላድ ድማ ኣብ ቤት ማእሰርቲ እዩ ዝርከብ። ሕጂ ንወዱ እንታይ ኢሉ ይፅሕፈሉ? ወደይ መዓረይ፣ እዚ ቀፅሪ ገዛናሲ ንስኻ ስለ ዘየለኻ ክኹዕቶ ኣይከኣልኩን። ንስኻ ከለኻ ትሕግዘኒ ነይርካ፣ ነቲ ቀፅሪ ገዛና ድማ ንኹዕቶ፣ ድንሽ፣ ኮሚደረ፣ ሰላጣ፣ ዝተፈላለየ ኣሕምልቲ እናተኸልና ዓመት ዓመት ንኸስበሉ የኽስበና ነይሩ። ኣብዚ ግዜ እዚ ግን በቃ ኣነ ስለ ዝደኸምኩ፣ ኣነ ስለ ዝኣረግኩ፣ ኣነ ስለ ዝጎበጥኩ፣ ቀጥቀጥ ስለ ዝበለ ኣካላተይ ወላ ሓንቲ ክገብር ኣይከኣልኩን። ስለዚ ካንሸሎና ቀፅሪ ገዛናሲ ቃዲሩ ኢሉ ይፅሕፈሉ። ዳሕራይ እቲ ወዱ ኣብ ቤት ማእሰርቲ ዝርከብ ማለት እዩ። ኣንብብ ኣቢሉ መልሲ ይሰደሉ እሞ እቲ መልሲ ከዓ እንታይ እዩ ዝብል? ኣቦይ መዓረይ፣ እንቋዕ ኣይኳዓትካዮ፣ ምክንያቱ እቲ ሬሳ እኮ ኣብኡ እዩ ተቐቢሩ ዘሎ ኢሉ ይፅሕፈሉ። ድሓር ንፅባሒቱ FBI፣ ኣኽበርቲ ሕጊ ምፅእ ኢሎም ነቲ ካንሸሎ ብምሉኡ ክዒቶም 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 ወላ ሓንቲ ሬሳ ኣይረኸቡን። እግሪ እግሮም ውፅእ ክብሉ ከለዉ ድማ ደብዳቤ ካብ ወዱ ናብ ኣቦኡ ይመፅእ። ኣያይ መዓረይ፣ ኣቦይ መዓረይ፣ ሕጂ ኣብዚኣ ኮይነ ክገብረልካ ዝኽእል እዚኣ እያ። ተዃዒቱ ኣሎ፣ ዝርኣዮ ኢልዎ ንብለኩም። ኢልኩም ኢልኩም እንታይ ኣምፂእኩም እንድዩ? መቸም ኩሉ ነገር፣ ወላ ኣውደ ዓመት፣ ወላ ባህሊ፣ ወላ መርዓ፣ ወላ ጥበብሲ ኣብ ቀፅርኻ፣ ኣብ ገዛኻ፣ ኣብ ባህልኻ፣ ብቋንቋኻ ክኸውን ከሎ እዩ ዝያዳ ስሕበትን መቐረትን ዘለዎ። ግን ኣይተስተዋሕድዎ። ኣብዚ ዘለናዮ ኮይንና መቸም ንኣምላኽና እናመስገና ኣውደ ዓመትና በቲ እንኽእሎ መጠን ኣፀቢቕና ኣፀባቢቕና ከነኽብሮ እንተፈቲልና እውን ንገዛ ርእሱ ንሱ እውን መቐረት ኣለዎ እሞ ርሑስ ርሑስ በዓል እብል ደጊመ የሰጋግረኩም። ኣዝያ መሳጢት ዝኾነት ዕላል እያ ናፅነት። ምክንያቱ ወዱ ሲ ኣብ ወላ ሓንቲ ክሕግዞ ኣይክእልን እዩ። ስለዚ እታ ግራት ክትኳዓት ተኮይና ሲ ናይ ግድን ከይዶም ዝኩዕቱ ሰባት ሰይድሉ ማለት እዩ። ብጣዕሚ ፅብቕቲ እያ። ሕራይ። ከምኣ ገይሩ ማለት እዩ። እወ፣ ሽግሩ ፈቲሑ ቃሊሉ ማለት እዩ። ናይ ብሓቂ ጥበብ እዩ እዚ፣ ናይ ብሓቂ ጥበብ እዩ። ሕራይ እምበኣር ናብቲ ዝቕፅል መደብና ክንሰግር ኢና ናፃ። ሕራይ፣ ሰናይ፣ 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 ሰናይ። ሕራይ፣ ክቡራት ተኸታተልቲ መደብና ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ፣ ሎሚ እምበኣር ምስ መርከብ ስነ ጥበባውያን ኤርትራ ኢና ኣብ ዲያስፖራ ዝርከቡ ቀሪብና ዘለና። ብምኽንያት በዓል ዒድ ኣልፈጥር እምበኣር ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ዒድ መብሩክ ንክንብል ኢና ተዳሊና ዘለና። ስለዚ ምሳና ዝርከብ ዘሎ ኣርቲስት ስነ ጥበባዊ ተስፋሁነይ ተኽለ ምሳና ኣሎ፣ ኣቦ ወንበር ናይ መርከብ ስነ ጥበብ። ሕፅር ዝበለ ናይ ዮሃና መልእኽቲ ከመሓላልፍ እዩ እዚ ኣጋጣሚ እዚ ማለት እዩ። ተስፋሁነይ ተኽለ ኣብ 1977 ዝተወልደ ሳዕሳዒን ሙዚቀኛን ዝነበረ እዩ። እሞ ተስፋሁነይ ከመይ እዩ እዚ ጉዳይ እዚ? ሳዕሳዒ ክቡራት ተኸታተልቲ መደብና፣ እዚ ትሪእዎ ዘለኹም ኣቦ ወንበር መርከብ ስነ ጥበብ ኣብ ዲያስፖራ ዝርከብ ተስፋሁነይ ፀገዘኣብ እዩ። ሕራይ ደሓን። እንታይ ኻልካ ተስፋሁነይ፣ ሕራይ። ተስፋሁነይ ተኽለ ወዲ የሹ። እስከ በዚ ኣጋጣሚ እዚ ሕጂ ተራኺብና ዘለና ከም ናይ ዒድ ኣልፈጥር እንዲና ኣመልኪትና ንዛረብ ዘለና፣ ምኽንያት ዒድ በዓል። እስከ ዮሃና፣ ናይ ዮሃና መልእኽትኻ እስከ መጀመርታ ብሽም ኣርቲስት ስነ ጥበብ ኤርትራውያን መርከብ ኣብ ዲያስፖራ ዝርከቡን ከምኡውን ንኩላትና ኣባል ወኪልካ እስከ ቃልካ እሞ ኣስምዓና። ብመጀመርያ ክቡር ሓወይ ሰናይ ሰለሙን፣ ኣባል ናይዛ መርከብ ጥበብ፣ ከምኡ እውን ኮሚቴ፣ ካብቶም ሓደ ኮሚቴ ናይ መርከብ ጥበብ ብምዃንካ ወይ ከዓ ኣብዚ ሱታፌ እዚ ኣብ ናይ መርከብ ጥበብ ዘለካ ተሳትፎነት ከይተሓለልካ ካብቶም ዝሰርሑ ዘለዉ ሓደ ብምዃንካ ብጣዕሚ ሕጉስ እየ። ዝያዳ ከዓ በቲ ሕጂ ሓቲትካኒ ዘለኻ ብሽም እታ መርከብ ጥበብ ዮሃና ክብል ይደሊ። ብፍላይ ንምእመናን ክርስትና፣ ንምእመናን ምስልምና፣ ሶሪ፣ ንምእመናን ምስልምና እንኳዕ ናብዚ ክቡር በዓል ኣብፅሓኩም። እንኳዕ ጾመ ልጓም ፈትሓልኩም ክብል ይደሊ። ዒድ መብሩክ ክብሎም ይደሊ ንኩሎም ምእመናን ምስልምና። ፅቡቅ። ኣብ መእተውየ እኳ ቁሩብ ተስፍነይ ቀዲምካኒ ፀኒሕካ። ክቡራት ተኸታተልቲ መደባትና፣ ነዚ ንገብሮ ዘለና መደብ ብምኽንያት ዒድ ኣልፈጥር ንኩሎም ኣባላት መርከብ ስነ ጥበባውያን ኤርትራውያን ኣብ ዲያስፖራ ዝርከቡ ናይ መዘንግዕ ዙም እዩ ነይሩ። ሓድሽ ፍሉይ ቅዲ ሒዝና ኢና ብዙም ንገብር ዘለና። ተስፍነይ ግን ቁሩብ ሓሊፉ ስለ ዝፀንሐ ነታ ናይ መዘንግዕ ገጢሙና ማለት እዩ። ብቐጥታ ናብቲ ምቁር ዕላልናን ሕፅር ዝበለን ኣብ ውሽጢ 90 መዓልቲ እዛ መርከብ ስነ ጥበብ ኤርትራውያን ኣብ መላእ ዓለም ትርከብ ዲያስፖራ ተጠርኒፋ ትኸይድ ዘላ ሕፅር ዝበለ መብርሂ ክህበና እዩ። ብድሕሪኡ መደባትና ዛዚምና ናይ ዮሃና መልእኽትና ሂብና መደብና ክንዓጽ ኢና። እስከ ተስፍነይ ወዲ የሹ፣ ኣብ ውሽጢ 90 መዓልቲ እዛ መርከብ ስነ ጥበብ ኤርትራ ኣብ ዲያስፖራ ትርከብ ማለት እዩ፣ ድሕሪ ምትእኽኻባሲ እንታይ እንታይን እያ ገይራ? እቲ ኣብ ውሽጢ ዓዲ ዝርከብ ስነ ጥበባዊ ድማ ብኸመይ መልክዕ እዩ ኣብ ንፋስጋን ንዒድን ክንበፅሖም ክኢልና እሞኒ? እስከ ሕፅር ዝበለ እንታይ እዩ ተገይሩ? ዕላማኣ ኸ ናበይ ክቕፅል ዝብል እስከ ቀፅል መብርሂ እስከ ሃበኒ። እወ፣ ሓውና ሰናይ ሰለሙን፣ ብቐዳምነት እዛ መርከብ ጥበብ ከምቲ ዝበልካዮ ካብ ትጅመር ጀሚራ ስጋብ ሕጂ ናይ 90 መዓልቲ እዩ ክስታይ ዘለዋ፣ ዕድመ እዩ ዘለዋ። ኣብዚ ውሽጢ 90 መዓልቲ ከዓ እቲ ዓሚማቶም ዘላ ዕማማት ቀሊል ነገር ኣይኮነን። እንታይ እቲ ቀሊል ነገር ዘይገብሮ ከዓ ካብ ጫፍ ናብ ጫፍ ዘለዉ ሰባት ንዓቶም ኣወሃሂድካ ኣብ ሓደ ነገር ኣተኣሳሲርካ ንስራሕን ንኻልእ ካልእ ነገራትን ክብገሱ ምግባር ንገዛእ ርእሱ እታ ማሕበር ሓደ ካብቲ ዝሓለፈቶም ብድሆታት እዩ። ከመይ እንተበልካኒ ንብዙሕ እዋናት ተፈላልዩ ዝነበረ ሰብ እዩ ዝራኸብ ዘሎ። ኣብ ውሽጢ 90 መዓልቲ ከዓ እዚ 90 ሰብ፣ ኣብ ውሽጢ 90 መዓልቲ ከዓ እዚ ስነ ጥበባዊ ተራኺቡ ሓደ ነገር ክሰርሕ ከም ዘለዎ ወይ ከዓ ክገብር ከም ዘለዎ ተሰማሚዑ። ብኡ መሰረት ከዓ ከምቲ ዓንቶይ ዝገለፅካዮ ንሕና ስነ ጥበባውያን ኢና። ምሳና ከዓ ስነ ጥበባውያን ዝሰርሑ ነይሮም እዮም። ብዝተፈላለየ ምክንያት ካብ ሃገርና ደኣ ንውፃእ እምበር ቀልብናን ነብስናን ሲ፣ ቀልብናን ሃመትናን ኩሉ ኣብ ሃገርና እዩ ዘሎ። ሕጂ ኣብኡ ዘለዉ እቶም ስነ ጥበባውያን ገዲፍናዮም ዝመፃና ንዓኣታቶም ከም ሓገዝ ዘይኮነ፣ ከም መጀመርያ ክንጅምር ኢልና ሲ ንብፃሐዮም ክንበፅሕ ስለ ዘደለና እዩ። ሕጂ ከዓ ፅቡቅ ፍቃድ ኮይኑ እቲ ኣባል ብምሉኡ ከዓ ካብታ ዘላቶ ርካቡ፣ ከምቲ ትፈልጦ ባህሊ ዓድና ዝዕበየናስ ኣብ ገሊኡ ሽኮር ሒዝካ ትበፅሕ፣ ኣብ ገሊኡ በጊዕ ሒዝካ ትበፅሕ፣ ኣብ ገሊኡ ውስኪ ሒዝካ ትበፅሕ፣ ኣብ ገሊኡ እውን ብዓቕምኻ ከይድካ እውን እንኳዕ ኣብፅሓኩም ትብል ኢኻ። ሕጂ እቲ ዘዕበየና ባህሊ ንኽነተግብር ኢልና ኣብቲ ፈለማ ስጉምትና ንፋሲካን ንዒድ ከዓ ነዞም ክልተ በዓላት ነቶም ኣብኡ ዘለዉ ስነ ጥበበኛታት ክንበፅሖም ጌርና ማለት እዩ። እዚ ከዓ እንታይ እዩ? ካብቲ ንመፃኢ ክንገብሮ ሓሲብና ዘለና ጎኒ ጎኒ ስራሕና፣ እንታይ ጎኒ ጎኒ ስራሕና ሲ ክንበፅሕ ድዩ፣ ክንሕግዝ ድዩ፣ ክንተሓጋገዝ ድዩ? እዚታት ሲ እንድሕር ተኣኪብካ እንድሕር ተጠርኒፍካ እዩ ውፅኢት ከምፅእ ዝኽእል። እዚ ይመስለኒ ሓወይ ሰናይ። እታ ካልኣይቲ ዝበልካያ እወ፣ ቅድሚ ናብታ ካልኣይቲ ምስጋርካ ሕጂ ክንበፅሕ ክንብል ከለናስ እንታይ እዩ ተገይሩ? ብምንታይ ኢና በፂሕና ዘለና? እቲ ኣባል ሲ ተኣኪቡ እንታይ እዩ ገይሩ? እንታይ እንታይ እዩ ሰዲዱ ናብ ዓዲ? ንኣብነት እወ፣ በዓል ፋሲካ ዝሓለፈ ናብ ዓዲ፣ ንክቡር በዓል ፋሲካ ዝሓለፈ ተበፂሑ እዩ። ከምኡ እውን ንዒድ እውን ሕጂ እውን እንኳዕ ኣብፀሓኩም፣ እንኳዕ ፆመ ልጓም ፈትሓልኩም፣ ዒድ መብሩክ፣ ኩሉ ዓም ወኣንቱም ብኸይር ንብሎም ኣለና። ሕጂ ክንደይ ኣባላት እዮም ከኒቶም ክብፅሑ በቲ ኮሚቴ ወፂኦም ዘለዉ? እዚ መደብ እዚ ኸኒ ቀፃልነት ኣለዎ ድዩ ዝምብፃሕ ወይስ ኣብዚ እዩ ኣብ ዝፈለማይ ወዲ እዩ ጠጠው ክብል? ብዛዕባ እስኪ እዚኣ ሕፅር ዝበለ። እወ፣ እቲ ክንበፅሖም ሓሲብና ዘለና ንመጀመርያ ግዜ ክኾነና ኢልና ናይ ብሓቂ ምናልባት ብቁፅሪ ክንሪኦም ከለና ውሑዳት ክኾኑ ይኽእሉ፣ ክበዝሑ ነይርዎም ከምቲ ክንበፅሖ ዝግባአና። ግን ዓቕምኻ ኢኻ ትገብር። እቲ ናይ መጀመርያና ስለ ዝኾነ ከዓ ካብቲ መጀመርያና ዝኾነ ነገር ትምህርቲ ክንወስድ ብዝብል ንሕጂ ኣብ ፋሲካ ኣብ ዒድን ሸሽዱሽተ ሰባት ጌርና 12 ሰባት ክንበፅሕ፣ ክንሕግዝ ኣይኮነን፣ ክንበፅሕ እንኳዕ ኣብፀሓኩም ንምባል እዩ። ነዚኣቶም ከዓ ክኸውን ተባሂሉ እቲ ማሕበር መርከብ ጥበብ ማለት እዩ። ኩላቶም ገሊኡ ዓቕሚ ዘለዎ በብዓቕሙ፣ ገሊኡ እውን ካብ ዘይብሉ ስታይ ዝገበረ ኣሎ። ሶሪ ሰናይ ሓወይ፣ ኩሉ ሰብ ኣውሮጳ መፅዩ ስደት መፅዩ ክበሃል ከሎ ሲ ኩሉ ሰብ ሲ እኹል ትሩፍ ዘለዎ ክመስሎ ይኽእል ካልእ ሰብ። ከምኡ ዘይብሉ እውን ኣሎ፣ ከምኡ እውን ዘይብሉ ኣሎ። ግን ካብታ ዘይብሉ ከዓ ክበፅሕ ብምባል ከዓ ሕልና ገይሩ ይበፅሕ ኣሎ። ቶታል ሕጂ ናይቲ ኣባላት ብምሉእና ተዋፂኡ ማለት እዩ ከባቢ 60,000 ናቕፋ ንዒድን ንኣፋሲካን መብፅሒ ኢልና በሲ ሽም ማሕበር ናብ ኤርትራ ሰዲድና ኣለና። ቅድሚ ሕጂ ናብ ስነ ጥበባውያን ክሕገዝ ወይ ሓገዝ ክግበር ከሎ ወይ ድማ ናይ ምብፃሕ ይኹን ዝኾነ ወፍያታት ብህዝቢ እዩ ዝግበር ነይሩ። ኣርቲስት ድማ ንስነ ጥበባዊ ክሕግዝ ተኮይኑ ንዝሓመመ ንዝተወፅዐ መደባት ገይሩ ብሙዚቃ ብኮንሰርት ብገለመለ ጌርካ ንስነ ጥበባዊ ብፃይካ ምሕጋዝ ነይሩ። እዚ ናይ ሕጂ ተሪኦ ግን ኩሉ ኣርቲስት ካብ ኣፉ ገዲፉ፣ ገሊኡ ካብ ደቁ መንጢሉ፣ ገሊኡ ናይ ፃባ ደቁ ሕዲጉ፣ ገሊኡ ካብቲ ናይ ስራሕ ኣታዊኡ ስራሕ ዘየብሉ በብዓቕሙ ኣብ ውሽጢ እዚ 90 መዓልቲ ሲ ዳርጋ 40 ገለን ዝኾኑ ኣባላት 60,000 ናቕፋ ወይ 67,000 ምስ ኩሉ ሙሉ ማለት ምስ መስርዲኡን ገለ መሊኡ ሲ ክንድኡ ዝኣክል ገንዘብ ኣዋፂኡ ክትብሎ ከለኻ ኣብዚ ሓፂር ግዜ ሲ እንታይ እቲ ሚስጥር ክትብል ትኽእል? ያ፣ እቲ ሚስጥር እንታይ እዩ? ቀዳማይ ነገር ካልእ እቲ ዘዕበየና ባህሊ፣ እቲ ባህልና ሲ ናይ ምትሕጋዝ መንፈስ ኣስኒቑና ኢና ዓቢና ንሕና። ካብቲ ዘይብልካ እኳ ክትሕግዝ ትደሊ ኣይኮነን፣ ቁሩብተይ ክስታይ ረኺብካ ማለት እዩ። ኣምላኽ እተመስገነ ይኹን። ኩላህና እዞም ትብሎም ዘለኻ 40 ገለን ዝኾኑ ሰባት ሲ ነዚ ጉዳይ እዚ ንክገብሩ ሲ ሙሉእ ክስታይ ነይሩ። ገሊኡ እውን ካብዚ ክንላዕሊ እውን ክንከይድ ንኽእል ኢና ዝብል ሓሳባት እዩ ኣምፂሉ። ናይ ብሓቂ እዩ ዝገርመካ። ግን እንታይ እየ ክብል ደሊ መስለካ? እታ ዓንተወይ ዝበልካያ ስነ ጥበባዊ ቅድሚ ሕጂ ብመርኢት እንዳገበረ ብገለ እንዳገበረ እዩ ዝሕግዝ ነይሩ ኢልካዮ። ካብ ጅቡኡ ዘይሕግዝ የለን፣ ግን ብቁፅሪ ብዙሕ ኣይኮነን። ከም ዝበልካዮ ገለ ክንብል ከለና ኮንሰርት ተዳልው፣ ገለ ተዳልው፣ ድራማታት ተዳልው፣ ኩሉ ነገራት ይግበር እዩ ንሓገዝ ማለት። ምክንያቱ ሲ 50 ሎሚን ሲ 50 ሎሚን ሲ ንሓደ ሰብ ሲ እንታይ ፅዕነት እያ ክትኾን። ሓንቲ ሎሚን ግን ጨና እያ። ስለዚ ሲ ንሕና ብኩላትና ንገብሮ ዘለና እዚ ናይ መጀመርያና እዩ። ብዛዕባ እቲ ቀፃልነት ኣለዎ ድዩ ትብሎ ዘለካ ከከም ኩነታቱ፣ ከከም ኩነታቱ ሕጂ እቲ ምብፃሕ ክቅፅል ድዩ እቲ ሓገዝ ክቅፅል ድዩ? ያ፣ ከመይ ኢና ክንሪኦ ዘለና ነዚ? ምናልባት እዛ ጉጅለ እዚኣ ወይ ከዓ እዛ ማሕበር እዚኣ ንገዛ ርእሳ እውን ሰሪሓ ሓደ ነገር ክትገብረሉ ትኽእል ነገራት እንተሎ፣ ብካልእ መገዲ ከዓ ሰብ ፀጋታት እንተለዉ፣ ምስቶም ሰብ ፀጋታት ወይ ከዓ ክንገብር ኢና በሃልቲ እንድሕር ኣለዉ፣ ምስኣቶም ተሓባቢርካ እውን ክግበር ዘይክእል ነገር የለን። ዋላ ኣብኡ ዘሎ እቲ ናይ ፊልም ኢንዳስትሪ ሲ ክዓብየሉ ዝኽእል ኣክንዲ ሰብ ሲ ተፀጊመ ኢሉ ጉልባቡ ቆሊዑ ዝወፅእ ንዕኡ ከስርሖ ዝኽእል ፕሮጀክት እንዳገበርካ ሲ ካልእ የለን። ገንዘብ እዩ እኮ። ገንዘብ እንድሕር ኣሎ ኮይኑ ሲ ዝኾነ ፕሮጀክት ጌርካስ ክትገብር ትኽእል ኢኻ። ስለዚ ሲ እዚ እዩ እቲ ቀፃልነት ዝበልካዮ። ኣብዚ ዘሎ እቲ ናትና እታ ናይ ማሕበር ድሌታታስ ክትቅፅል፣ ቀፂላ ፍቅሪ ኣደልዲላ ሲ እዚ እውን ከተተግብር ሓደ ካብቲ ናታ ዓላማ እዩ። ኣታዊታታ፣ ናታ ኣታዊታት ጌራስ ብድሕሪኡ እውን በቲ ኣታዊታት ጌራ በቲ ካልእ እውን ወፍያታት ዝግበረ ተገይሩ ማለት እቲ ቀፃልነት እዩ። እቲ ምሕጋዝ፣ እቲ ምትሕብባር እቲ ቀንዲ ዕላማ እሱ እዩ ማለት እዩ። ቅድሚ ሕጂ ሲ ብውልቀ ሰባት ንርኢ ነርና ኢና፣ ከም በዓል ኣቦና የማነ ባርያ ካልኦትን ኣርቲስት ስነ ጥበባውያን ክንደይ ዝሕግዙ ነይሮም እዮም። ብውልቂ ዝሕግዙ መዓት ኣርቲስት ኣለዉ፣ ብቁፅሪ ግን ውሑዳት ስለ ዝኾኑ ኣብዚ ሕጂ ወለዶ እውን ስለ ደይተለመደ ከም ተጠርኒፍካ ሲ ገንዘብ ክንዲ ዝኣክል ካብ ኣርቲስት እሞ ካብቲ ስነ ጥበበኛ ኣርቲስት መብዛሕትኡ ግዜ ብሞይኡ ዝነብር እዩ፣ ብዙሕ ኣታዊ ዘለዎ ኣይኮነን። ኣብ ውልቃዊ ካልእ ስርሓ ዝነጥፉ ውሑዳት እዮም። ሕጂ ከምዚ ጌርካ ብሓባር ምብፃሕ ሲ ቀሊል ነገር ኣይኮነን። ዕድመን ጥዕናን ሃበና፣ ብፍቅሪ ድማ ዘጓዓዘና መንገዲ ክፍጠር ይከኣል እዩ። ብድሕሪኡ እዚ ሕጂ መደባት ተታሒዙ ዘሎ ካልእ ካልእ መደባት እውን ክስራሕ ንፅበ ኣለና። መደባት ተሓንፂፁ ኣሎ። ኣብዛ ወርሒ እዚኣ ሲ መጀመርታ መዓልቲ ሰራሕተኛታት ነይሩ፣ ድሕሪኡ ፋሲጋ ነይሩ፣ ኣብ ወርሒ 5 ሕጂ እውን ዒድ መፂኡ። ወርሒ 5 ሲ ብዙሕ ነገራት ጠቕሊላ፣ ሕጂ እውን በዓል ናፅነት እውን መፅእ ኣሎ። በዚ ኣጋጣሚ እዚ መበል 30 ዓመት ናይ በዓል ናፅነት ከኒ ዮሃና ትብሎ ንህዝቢ ኤርትራ እስከ ኣለካ ድዩ? እወ፣ ኣነ እንታይ ክብል ዝደሊ፣ ምናልባት ምዛ ናይ ዒድ፣ እታ ናይ ዒድ ፕሮግራም ስለ ዘትሓዝካኒ እምበር፣ ከም መደብ እታ ማሕበር ንገዛ ርእሳ ሲ ኣብ ጉንበት 24 በዓል ናፅነት ኤርትራ፣ ከምኡ እውን መዓልቲ ስውኣት፣ ነዚ መደብ ጌርና ኣለና። ሕጂ እዛ ማሕበር ኣብቲ መደብ ከዓ ቀስ ብቀስ ማለት ክንጅምር ከለና ብፋሲካ ጀሚርና ኣለና። እዚ እውን ኣብቲ ዮሃና ስርናል ማለት እዩ። ሎሚ ከዓ እኒአለካ እዚ ናይ ዒድ ከዓ ንገብር ኣለና። ኣብ ጉንበት ከዓ በዓል ናፅነት ከዓ ብኡ መጠን ከዓ ብዝበለፀ መጠን ኣብ እዋኑን ኣብ ግዜኡን ክኸውን ከሎ እቲ ነገር ኣዝዩ ይሕጉስ እዩ፣ ኣዝዩ ከዓ ፅቡቅ እዩ ዝኸውን። ስለዚ ሲ እዚ መደባት እዚ ስለ ዘለና ኣብቲ መደባት እቲ ብዝተኻእለ መጠን ብተወፋይነት መስዋእቲ ብምኽፋል ነቲ በዓል ማዕሪጉ ንክሓልፍ፣ ዝያዳ ከዓ መበል 30 ዓመት ስለ ዝኾነ ማዕሪጉ ንክሓልፍ እቲ ዝከኣለና ፃዕርታት ክንገብር ኢና። ፅቡቅ። ተስፉነይ ወዲ የሹ፣ እዛ ማሕበር እዚኣ ብኣዝዮም ብሱላትን ኣዝዮም ብሉፃት ክንደይ ዘፍረዩ ስነ ጥበባውያን ዝተሃንፀትን ዝተሓዘት እያ። ክሳብ ሕጂ ገዳይም ኣርቲስት እዮም ዘለዉ፣ ኩሎም ኣብዚኣ ተሳቲፎም ዘለዉ። ንካልኦት ስነ ጥበባውያን ከኒ ዝዕድም ድዩ እዚ ማሕበር እዚ? ወይ ነቶም ካልኦት ናብዚ ዘይተፀንበሩና እንታይ መልእኽቲ ክትሕልፈሎም ትደሊ ናብዚ ናባና ንክፅንበሩ ማለት እዩ? ኣብ ዝሓለፈ ግዜ ብዚ ናይ ፋሲካ ክስታይ ክንገብር ከለና ገሊፀ ነይረ ቁሩብተይ። እንታይ እዩ፣ ንሕና ሕጂ ኣብዚ እዋን እዚ ብቁፅሪ ውሕዳት ኣይኮናን፣ ብቁፅሪ እውን ብዙሓት ኣይኮናን። እቲ መበገሲና ከዓ ናህና ዝኾነ ዓንኬል ኣሎ። ናህና ዝኾነ ዓንኬል ኣሎ። እታ ዓንኬል እንታይ እያ? ገደብ ኣለዋ ማለት ሓፁር ኣለዋ። እታ ሓፁር ከዓ ንግዚኡ እያ። እታ ንግዚኡ ተገይራ ዘላ ንምንታይ እዩ? መብዛሕትኡ ግዜ ማሕበራት ይፍጠራ እሞ ይጠፍኣ። ሕጂ ንምንታይ እየን ዝጠፍኣ ዘለዋ? እዚአን ጠፍኣ ዘለዋስ ምናልባት ካብ ምፍልላጥ ትኸውን ወይ ካብ ሕጂ ዓቕምኻ ናይ ምፍላጥ፣ ጥባይካ ናይ ምፍላጥ፣ ኩነታትካ ናይ ምፍላጥ፣ መንገድኻ ናይ ምፍላጥ ዝያዳ ንሓንቲ ማሕበር ድልድልቲ ክገብራ ሓደ መሓውር ናታ እዩ እሱ። ሕጂ ንሕና ደኣ እምበር ጀሚርናዮ ደኣ እምበር ብኣና ዝውዳእ ኣይኮነን። ኣርቲ ተወራራሲ እዩ። ስለዚ ንሕና ብዘም ናይ እዞም ሕጂ ሓደሽቲ ንብሎም ዘለና ወይ ከዓ እዞም ተካእቲ ወለዶ ንብሎም ዘለና ኣብዚ ናይ ሞያ ዝነጥፉ ዘለዉ ብምሉኦም ብሉፃት ንሕና ዓመታት ደኣ ቆፂርና ደኣ እምበር ስራሕ ኣይቆፀርናን ክንከውን ንኽእል። ንሳቶም ግን ኣብ ውሑድ ዓመታት ብሉፅ ስራሕን ብሉፅ ተወፋይነት ገይሮም ተፈላጥነት ዘጥረዩ ስነ ጥበባውያን እዮም። ንሕና ንደልድል እሞ ንዓኣቶም ከዓ ንሕና ምስ ደልደልና ነጣጣሐሎም እሞ ንሕና ምስ ኣጣጣሕናሎም መፂኦም ምሳና ተፀንቢሮም ዘይሰርሕሉ ነገር የለን። ሕጂ እውን በዚ ኣጋጣሚ እንታይ ክብል ደሊ፣ መልእክቲ ከመሓላልፍ ደሊ፣ ማሕበር መርከብ ጥበብ ኤርትራውያን ዲያስፖራ ንዝኾነ ኣባል ክትቅበል ማዕፅዋ ርሑብ እዩ። ይሕተት፣ ምስ ሓተተ ኣብ ኮሚቴ ቀሪቡ፣ እታ ኮሚቴ ተዘራሪባትሉ ብኸመይ መንገዲ ናብኡ ክኣቱ ኩሉ ነገር ተነጊርዎ ኣሚኑሉ ክኣቱ ክኽእል ኣለዎ። ስለዚ ሲ እቲ ማዕፆና ኩሉ ሻዕ ርሑብ እዩ። እዚ ክብለካ ደሊ። ብጣዕሚ ፅቡቅ። ሕራይ ነዞም ሓደሽቲ ወለዶ ዘይፈልጡካ ተስፍኖይ ተኽለ ወዲ የሹ መን እዩ ዝብሉ ሲ እንታይ ክትብሎም ትኽእል? ተስፍኖይ ሲ ገሊኦም ድምፃዊ ይብሉካ፣ ገሊኦም ነዳቃይ ነይሩ ይብሉ፣ ገሊኦም ኣውቲስታ ነይሩ ይብሉ፣ ገሊኦም ሳዕሳዓይ ነይሩ ይብሉ። እንታይ እዩ ተስፍኖይ እስከ ተኽለ? ኣብ ስነ ጥበብ ዓለም እስከ እንታይ ብኸመይ ዓይነት ኢኻ ትነጥፍ ነርካ? ብሓቂ ድምፃዊ ዲኻ ኸኒ? ምናልባት ድምፅኻ ይቆራረፀኒ ስለ ዘሎ ሰናይ ሓወይ፣ ኣብ ገሊኡ ዘረባታትካ ሲ ምናልባት ኣደነው ምናልባት ይስምዓ እንድሕር ኣሎ ኮይኑ ንዓኻ ንፁር እንተኮይኑ ፀገም የብለይን። ይስምዓኒ፣ ንዓይ ፅቡቅ ኣሎ። እወ፣ ተስፉነይ መን እንተኢልናዮስ መን ኢና ክንብል ኢኻ ትብለኒ ዘለኻ? እወ፣ ተስፉነይ ሲ መን እዩ? ነዚ ሕጂ ወለዶ ዘሎ ሲ ናይ ቀደም ኣርቲስት ፈልጠካ እንድዩ ዝበዝሐ፣ እዞም ገዳይም መሳርሕትኻ ነበርና ኩላህና። እዞም ሕጂ ዘለዉ ወለዶ ግን ብኸመይ ኢና ክነላልዮም? ተስፉነይ ሲ ድምፃዊ ነይሩ ብሉ፣ ገሊኦም ነዳቃይ ነይሩ ብሉ፣ ገሊኦም ፈለኛሞ ነይሩ፣ ገሊኦም ሳርቶ ነይሩ ብሉ፣ ሰዓሳዒ ነይሩ። እስከ ተስፉነይ ከመይ ኢኻ ትገልፆ? ኣብ ስነ ጥበብ ዓለም እንታይ እዩ ተስፉነይ? መብዛሕትኡ ግዜ ንስኻ ዝመሃርካዮም ዘፍረኻዮም ተምሃሮ እውን ኣለዉ። ኣብ ዝተፈላለየ ግዜ እውን ኣብቲ ኣርኪቭ ክንርኢ ከለና ብዙሓት ስነ ጥበባውያን ድማ ተኣልዮም ዝነበርካ ኣለዉ። እስከ ተስፉነይ ሕፅር ዝበለ ኣብ ስነ ጥበብ ዓለም እንታይ እዩ ኣበርክቶ ገይሩ? ሰናይ ሓወይ፣ ምናልባት ተስፉነይ ኣብ ናይ ስነ ጥበብ ዓለም እንድሕር ኢልናስ ኣነሲ ስነ ጥበብስ ካብ 1979 እየ ጀሚረዮ። 79፣ 78 ኣቢሉ ኾን። ምናልባት ንእሽቶ ኢኻ እስኻ ብዕድመ፣ ኣነ ንዓኻ ኣያኻ ክኸውን ይኽእል። እሞ ሓቂ እዩ፣ ሙሴ ኬክያ ብ1053 እዩ ተወሊዱ ክብለካ። ናይ ሕጂ እንታይ ድዩ መስለካ ሰናይ? ፅቡቅ ኣለኻ ድያ? እንታይ ክብለካ ድዩ መስለካ? ኣነ ኣብቶም ናይ ኪነት ክበሃል ከሎ ግዜ ሽዑ እዩ ኣነ ኣብ ኣርት ኣነ ኣትየ ማለት ሲ፣ ኣነ ኣርት ክጅምር ከለኹ ሲ በዓል ኤፍሬም ክፍለ የሱስ ዝበሃሉ፣ ንየማነ ባርያ ኦርጋን ዝወቕዓሉ ዘለዉ፣ በዓል ኣልኣዛር በየነ ወድ በየነ፣ በዓል ብርሃነ ኣሰፋው ጀርመን ኣሎ ሕጂ፣ በዓል ኤፍሬም ባሮማ፣ እዚኣቶም ሙዚቀኛታት ኣብ ዝነበሩሉ ሰዓት ኣነ ሽዑ ኣርት ጀሚረ ማለት እዩ። ኣብኡ ክጅምር ከለኹ ከም ሳዕሳዓይ ኮይነ ኣትየ። ከም ሳዕሳዓይ ኮይነ ኣትየ። ብድሕሪኡ ከዓ ቀፂለ። እንደገና እቲ ኣርት ዓለም እንዳኸደ እንዳኸደ መፂኡ። ብድሕሪኡ እውን ምስ ኣዱሊስ ባንድ ጀሚረ። ምስ ኣዱሊስ ባንድ ከዓ ከም ድምፃዊ እየ ነይረ። ኣነ ሕጂ ከምዚ ኢለ ክዛረብ ኣይደልን እየ፣ ግን ኣነሲ ድምፃዊ እየ ክብል ይኽእል እየ። ኣፈይ መሊአስ ድምፃዊ ክብል ይኽእል እየ። ሰሪሐሉ ድየ ኣይሰርሓሉ ኩሉ ግን እሱ ካልእ ሕቶ እዩ። ብዛዕባ ናይ ተዋስኦ ክትብል ከለካ ከዓ ብተዋስኦ ደረጃ ተዋሳኣይ፣ ዳይሬክት እውን ገይረ እየ፣ ተዋሲአ እውን፣ ሴቲንግ ዲዛይነር እውን ገይረ እየ። ምናልባት ነዚ ሕጂ ሓድሽ ወለዶ ሲ ክብሎ ደሊ፣ ንመጀመርያ ግዜ ኣብ ኤርትራ እተሰርሐት ፊልም ትማሊ ትብል ፊልም ዝኾነ ሰብ ክሪኣ ይኽእል እዩ። ትማሊ ትብል ፊልም ሲ ኣብቲ እዋን እቲ ሲ ኤረውድ፣ ከምዚ ሆሊውድ ዝበሃል ዘሎ ኤረውድ ኢልና ኢና ኣብቲ እዋን እቲ ሽም ኣውፂእና ኣለና። ነብስሄር ኢሳያስ ፀጋይ ዝደረሳ ድርሰት ትማሊ ትብል ፊልም ኣብ ቪላጆ ኮይና ኢና ሰሪሕናዮ። እቲ ኣብኡ ዘሎ ሴቲንግ ብምሉእ በቲ ኣባላት ተሰርሐ እዩ። እቲ ሴቲንግ ብምሉእስ በቲ ኣባላት ተሰርሐ እዩ፣ ብጣውላ ተሰርሐ እዩ ኩሉ። ማዕረ ከምዚ ሲ ኣብ ናይ ሴቲንግ ዲዛይነር እውን ኣትየ እየ። ብኮታ ሲ ተስፉነይ ከም ነብሰይ ኣነ ነቶም ሓደሽቲ ወለዶ ከላልያ ዝኽእል ዓንቶ እዮም ገሊፅካዮ ኢኻ። ተስፉነይ ከምዚ ኢሉ ሰብ ክገልፀለይ ምደለኹ። ብዝተኻእለ መጠን ግን ንሕና ከምኡ ዓይነት ባህሊ ስለ ዘይተኣታተና እቲ ፀገም እምበር ኣነ ደራፋይ እየ፣ ተዋሳኣይ እየ፣ ዳይሬክተር እየ፣ ኣወሃሃዲ እየ ከዓ። እዚ ዓቕሚ እዚ ከም ዘለኒ ይፈልጥ እየ። ተስፉነይ ንፍቕርን ከመይ ትገልፆም? ተስፉነይ ፈቃሪ ይብልዎ፣ ገሊኦም ድማ ጨካን እዩ ኣብ ስራሕ ይብልዎ። ከመይ እዩ? ሰናይ፣ ምናልባት ተስፉነይ ፈቃር ድዩ ጨካን ድዩ ዝበሃል ነገር፣ ኣነ ከም ተስፉነይ ንዓይ ኣነ ክገልፃ ከለኹ ተስፉነይ ፈቃር እዩ። ናይ ብሓቂ እምበኣር ክቡራት ተኸታተልቲ መደብና፣ እዚ ትሪእዎ ዘለኹም ኣቦ ወንበር ተስፉነይ ተኽለ ወዲ የሹ፣ ኣቦ ስድራን ናይ ብሓቂ ደቁ ከማን ኣብ ኣሰር ስነ ጥበብ ዝነጥፉ ዘለዉ ኣዝዮም ምቁራት ዝኾኑ ስድራ ቤት፣ ኣብ ዝተፈላለየ ዓውዲ ዝነጥፉ ዘለዉ ዘፍረየን እዩ። ዳርጋ መሰተና ኮይኖም እዮም እቶም ደቁ ትሪኦ ዘለኹም። እሱ ግን ገና ወዲ 18 ዓመት እዩ ዝመስል ዘሎ። ሙሴ ኬክያ ግን ብ1053 ተወሊዱ ገና መሰታ እዩ ዘሎ እዩ ዝብሎ ዘሎ እሞ፣ ነዚ ኣቦ ወንበርና ከነፋንዋ ኢና። ደጊምካ ዮሃና፣ እንኳዕ ኣብፀሓኩም ዒድ ኣልፈጢር እስከ ኢልካ ዛዘባ እሞኒ መደብና ክንዓፅው። ንኩሎም ምእመናን ምስልምና እንኳዕ ጾም። ጾም ልጓም ፈትሓልኩም ማለት እንኳዕ ጾም ፈትሓልኩም፣ ዒድ መብሩክ፣ ዒድ መብሩክ ክብለኩም እደሊ። ንዓመታ ከምዚ እዋን ብሰላም ብፍቕሪ ኣጽኒሑ ናብቲ ዳግማይ ጾም ከሰጋግረና ንረቢ ጸሎትኩም ጸሎትና ክንገብር ኢና። ዒድ መብሩክ። መዐየዲን እኳ ከይንብለኩም ቁሩብ ሕጂ እቲ ናይ ቴክኖሎጂ ነገር ኮይኑ ንረኽበኩም ኣለና እምበር፣ ብዙሕ ነገር እዩ ሓሊፉና። ሳምቡሳ ኣይበላዕናን፣ መቕሊል ኣይበላዕናን። ሕጂ እውን መዐየዲን እንተበልናሲ፣ እዚ ሰለሙን ትሪእዎ ዘለኹም ከዓ መንጠቆ እዩ፣ ሰናይ ከዓ ትሪእዎ ዘለኹም መንጠቆ እዩ። ዋላ መዐየዲን ከማን ኣይሰድድን እዩ። ስለዚ ሲ ዒድ መብሩክ፣ ዒድ መብሩክ። ሕራይ ክቡራት ተኸታተልቲ መደብና፣ ምስ ኣቦ ወንበር መርከብ ስነ ጥበብ ኤርትራ ኢና ጸኒሕና፣ ምስ ተስፉነይ ተኽለ ወዲ የሹ ማለት እዩ። ናብ ስቱድዮ ክንምለስ ኢና። መሰጋገሪ በታ ዝበለና ናይ ትማሊ ፊልም፣ ቁሩብ ካብ ናይ ትማሊ ፊልም ኣርኢ ኣቢልና ናብቲ ዝቐጽል ስነ ጥበባዊ ክንምለስ ኢና። መዘንግዕ ዙምና ቀጻሊ እዩ። የቐንየልና። ደጊመ ርሑስ ዒድ፣ ኩሉ ዓም ወኣንቱም ብኸይር። ኣንተስ ትሌንቴ? ብዙሓት እዮም፣ ዓበይቲ እዮም። ብዙሓት ማለት ክንደይ? ሸሞንተ። ሸሞንተ? ወታደር ሸሞንተ? በርሃናይ ኣሎ? ኣይፋሎምን። ክልተ ጅዳ፣ ኣርባዕተ ኸኣ ቺካጎ ኣሜሪካ፣ ክልተ ኸኣ ምሳይ። ትሌንቲ ሃብታም ኢኻ። በሉ። ሕራይ፣ እሞ ተስፉነይ ሲ ድምፃዊ ኢኻ እዩ ዝበሃል እሞ፣ ተስፉነይ ሲ ድምፃዊ ኢኻ ዝበሃል እሞ፣ ገሊኦም ድማ እወ ሙዚቀኛ እዮም ነይሩ ይብሉ። ግን እስከ ንመረጋገፂ ካብቲ ቀደም ትደርፎም ነበርካ ደርፍታት እስከ ሓንቲ ስማዕና። እወ፣ ኣነ መብዛሕትኡ ግዜ ኣብቲ እዋን እቲ ዝደርፎም ዝነበርኩ ደርፍታት፣ ምናልባት ከም እቲ ግጥምታት ገለ ክህሉ ይኽእል፣ ግን ምናልባት ሓንቲ ካብቶም ዝዝክራሲ ሓንቲ ክስታይ ክብለካ እየ። ድምፀይ ከመይ ኣሎ? ጽቡቕ ኣሎ ድዩ? እወ፣ ናይ ዳዊት ሽላን ጥዕም ኣለዋ። እያ። ሰንበት ምሸት ነይሩ፣ ኣነ ምስ ሓንቲ ጓል ፍቕሪ ብዘርእስቱ ጀመርና እውን ዕላል። መሲኒ ኢላ ክድት ኮይኒ ሰንፈላል፣ ፍቕራ ተጸሊሊ ኣትዩኒ ጸላም። ምኹብላልኪ ስጋ መዓስ እዩ ሕሰብለይ ደኣ፣ ወይ ኣነ ፍቕረይ ጌጋ እዩ። ምኹብላልኪ ስጋ መዓስ እዩ ሕሰብለይ ደኣ፣ ወይ ኣነ ቤቢ ጌጋ እዩ። ብጣዕሚ ጽቡቕ፣ ደስ ዝብል፣ ናይ ብሓቂ ክትቅጽለሉ ክትደፍኣሉ ኣለካ። ድምፅኻ ክሳብ ሕጂ ኣይመተን፣ መመሊሱ እዩ ናብ ካናሪ ተቐይሩ ዘሎ። ሓንቲ ብኣይ ወገን ደግመልካ እያ፣ ሓንቲ ቃ ደግመልካ። ሕራይ፣ ክሰምዓካ እየ። የዕንተይ ብምርኣይኪ ፈዚዙ፣ ፈዚዙ፣ ልበይ ብኹነታትኪ ሓዚኑ፣ ሓዚኑ። ማሕላ ነይሩና ክንነብር ክልቴና ምሳይ፣ ሰኣን ቁሩብ ምጽናሕ ብጸባይ ጌርኪ ምጽባይ፣ ምጽባይ ነይሩኪ ሓደ ክልተ ሰለስተ ግዜ ምሒደኪ። ፈጺሙ ምርዳእ ኣቢኒ ትጸባይኪ፣ በሊ ሎምስ ኪዲ ሓዲገኪ። ኣብዚኣ ክኾልፈካ እየ። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ ተስፍነይ፣ የቐንየልና። ክብረት ይሃበልና። ቴንክ ዩ። የቐኒየለይ። ኣነ እውን ክብረት ይሃበለይ ሓውና ሰናይ ሰለሙን። ኦኬ። ክቡራት ተኸታተልቲ መደብና፣ ገና እዛ ዘዋሪት ዙም ናህና ቀጻሊት እያ ዘላ ምስ ኩሎም ኣባላት መርከብ ጥበብ ኤርትራ ኣብ ዲያስፖራ ዝርከቡ። ሕጂ እውን ምስ ሓንቲ ብልጽቲ ተዋሳኢት ናህና ነበር ምስ ሳምራዊት ገብራ ኢና ዮሃና ክነብል። ሳምራዊት ኣብ ከተማ ሆላንድ እያ ትነብር። ስለዚ ሳምራዊት ከመይ ኣለኺ? እግዚኣብሔር ይመስገን ሰናይ ሓወይ። ብመጀመርታ ነዚ ዝገበርካለይ መእተዊ ከዓኒ ኣዝየ ካብ ልበይ የመስግነካ። ሕራይ። ሳምራዊት፣ ኣብ ጥበብ ዓለም ቅድሚ ምእታውኪ ንጥበብ ዓለም ዝደፋፍኣኪሲ እንታይ እዩ ነይሩ ዝብል ቁሩብ ደስስ ክነብል ኢና፣ ግን ንተዓዘብትና ከም መእተዊ ክኸውን፣ ሳምራዊት ገብራይ ኣብ 1994 ተወሊዳ ዝዓበየት፣ ኣብ ገጀረት ተወሊዳ ዝዓበየት፣ ከምኡ እውን ኣብ ጥበብ ዓለም ቅድሚ ምእታዋ መሻጢት ምንባርኪ እዩ ዝገልጽ ዘሎ እቲ ሓበሬታ። ኣብቲ ክትምሽጥሉ ዝነበርኪ እንዳ መሻጢት ዝነበረኪ ናትኪ፣ ኣብኡ በዓል ጓል ኣንከረ፣ በዓል ኣጽብሀት፣ በዓል ጄሪ መጻ ምንባረን፣ ሰናይ ሓወይ። ኣቤት። ሓወይ፣ እዚ ትብሎ ዘለኻ ካልእ ሳምራዊት ዳ ከይትኸውን? ሳምራዊት ገብራይ፣ እዚ እንድዩ እቲ መጺኒ ዘሎ ሓበሬታ ብበዓል ታንታን ይኹን ተስፉነይ ገለ ዝሃቡን እንድዩ። ኣይኮነን። እንዳ መሻጢት ከም ዝነበረኪ እሞኒ፣ ኣብቲ እንዳ መሻጢት እተን ኣርቲስት ኣብኡ መጻ ነይረን፣ እተን ዓበይቲ ንዐን ትምሽጢ ነይርኪ፣ ብኡ ተመሲጥኪ ጥበብ ዓለም ከም ዝኣተኺ እዩ ዝገልጽ ዘሎ። ጌጋ ሓበሬታ ሂቦም ኣለዉ። መሻጢት ኣይነበርክን? ናይ ኣይነበርኩን፣ ኢደ እግሪ ከማን የብለይ ናይ ምሻጥ። እዋ፣ ከም ተዓዘብትኽን ፈተውትኽን ኣድነቕትኽን ከም ዝብሎ ድማ ሳምራዊት ኣዝያ ሳዕሳዒት ምንባርክን ከምኡውን ኣብ ሙዚቃ ዓለም ቤዝ ጊታር ወይ ሊድ ጊታር ሒዛ ትፃወት ነይራ ክልቲኡ። ብቤዝ ጊታር ሊድ ጊታር ሰለሙን ድራር፣ ኣርቲስት ክቡር ዓብዪ ሰለሙን ድራር ከም ዝሸለመኪ፣ ከምኡውን ኣብቲ ዝዳለው ነበረ መመረቕታታት ናይ ተዋስኦ ድማ መግቢ ትቕርብ ነርኪ፣ ከምዚ ፍሩታታት ዓይነት ጌርኪ መግቢ ሰሪሕክስ ኣብኡ እውን ከም ተሸለምኪ ብወዱ ካዳ እዩ ዝገልጽ ዘሎ። እንታይ እዚ ኩሉ ክእለት ካበይ ኢኺ ኣምፂእክዮ? ኣብ ሓደ እዋን ምስዚ ዕድሜኺ ዝኸይድ ኣይኮነን እኳ እንተበልና፣ መግቢ ትሰርሒ፣ በዚ ትምሽጢ፣ በዚ ትሰርሒ፣ ጥበብ ከመይ እዩ ነይሩ? ያ፣ መጀመርታ ሰናይ ሓወይ፣ ዝገለገለ ሓበሬታ እኳ ከምዚ እሱ ይኮነን፣ ግን ገለ ሓቂ ኣለዎ ኣብ መንጎኡ። ምስ ቲያትር ቆልዑ ሰዊት ዓብየ፣ ብመምህር ኢሳያስ ጸጋይን ፍስሃየ ዮሃንስ፣ ጀሽዋ፣ ዳዊት ኢሳቅ፣ ኣሮን ተኽለ፣ ኣዝዮም ብዙሓት እዮም። በዚ ኣጋጣሚ እዚ ከመስግኖም ይፈቱ፣ ውፅኢት ናቶም እየ ኣነ። ቤዝ ጊታር ተማሂርና ኢና ኩላህና ኣባላት ሰዊት ተማሂርና፣ ቤዝ ጊታር ከዓ ኣነ ተማሂረ ማለት እዩ። ሕጂ ቤዝ ክትሕዝ ከለካ ኣቐዲምካ ሊድ ኢና ንምሃር ነይርና። ካብ ሊድ ከዓ ሽዑ ናብ ቤዝ ሰጊረ ማለት እዩ። ምስ ነፍስሄር ገዲም ስነ ጥበባዊ ኢሳያስ ጸጋይ፣ ኣቦና ኢሳያስ ጸጋይ፣ ከምኡውን ምስ በዓል ጀሽዋ ኣብኡ ከም ዝነበርኪ፣ ከምኡውን ዳዊት ኢሳቅ፣ ካልኦት ካልኦት እውን ነይሮም። ኣዝዮም ብዙሓት። እወ፣ ኣነ ኣበባ ሃይለ ክኸውን እየ ዝደሊልኪ፣ ከም ፈንጢስኪ ከም ዝወፃኺ፣ ክንደይ ከም ተባእስኪ፣ ከም ኣበባ ሃይለ ክኸውን ደሊ፣ ክደርፍ እየ ዝደሊ ኢልኪ ኣብ መድረኽ ቤዝ ጊታር ኣቢኺ ከም ትሕዚ ነበርክን ምስ ኩሎም ትበኣሲ ከም ዝነበርኪ እዩ ዝጋለጽ። ሓራቕ እያ፣ ድሕሪ ተዛሪብካ ቀልጢፋ ኣብ ምፍሕንጫር እያ ትኣቱ፣ ኣብ ምጽፋዕ እያ ትኣቱ፣ ገለ እዩ ዝብል። ሕጂ ከመይ እዩ ጠባይኪ እዚ? ካባኺ ብንእስነትኪ ዲኺ ጀሚርክዮ እዚ ዋዒ እዚ? ከመይ እዩ? እውይ፣ ሰናይ ሓወይ፣ በል ኣነ ተባኢሰ ኣይኮንኩን። ክሓርቕ እየ። ቀልጢፈ እየ ዝሓርቕ፣ ቀልጢፈ ከዓ እዩ ዝሕል ከዓ። ብዘይጠቅም ነገር ሓርቕ፣ ብዘይጠቅም ነገር ከዓ ልክዕ ከም ቆልዓ እየ ዝሕጎስ። ኣበባ ሃይለ በዚ ኣጋጣሚ እዚ ከመስግና ዝደሊ፣ ኣዝየ ካብተን ዝፈትወን ስነ ጥበባውያን ሃገርና እያ፣ ሙዚቀኛ እያ፣ ደራሲት እያ፣ ዘያሚት እያ፣ ኩሉ እያ። ልክዕ ከምኣ ክኸውን ደሊ ነይረ። ኣብ ዝተፈላለየ መርዓታት ንሰርሐሉ ዝነበርና እዋን ከዓኒ ናይ ኣበባ ሃይለ ከዓ ኣዝዩ ብዙሕ ደርፍታት ይደግም ነይረ። እተን ኣዝየን ዝፈትወን ስነ ጥበባዊት እያ። እንተቲ ተፈሓናጫሪት እያ ገለ ግን ኣይኮነን፣ ኣይኮንኩን ኣነ ከምኡ። በኻይት እየ ከማን ኣይኮነን። ኦኬ። ከምቲ ኣብዚ ዝገልፅዎ ዘለዉ ድማ ንብዙሓት ኣብቲ ናይ ሸዊት ዝነብረሉ ንብዙሓት ዘየምቲ ግጥምን ዜማን ከም ዝገበርኪ፣ ብግጥምን ዜማን ንፍዕቲ ምዃንኪ፣ ከምኡውን ክልተ ዓበይቲ ፊልም ደሪስኪ፣ ንሽልማት በቂዐን ዝብል ኣሎ እሞ ከመይ እዩ ካበይ ከምፂኽዮ ዝህሉ? ዋ ሰናይ ሓወይ፣ ልክዕ ንዓይ ንዝፈልጡኒ ሰባት ሓቲትካ ዲኻ? ኩሉ እዚ ሓበሬታ ክስታይ ተስፉነይ ስለ ዘለ እዩ ኣብዚ ዘሎ። ተስፉነይ ሰይዱለይ ዘሎ። ኣይኮነን፣ ኣይገበርክዎን እዚ ኩሉ ኣነ ኣይኮንኩን። ዋ ኣነ ተስፉነይ ሰይዱ ዘሎ። እንታይ ማለት እዩ ወደይ? ዋ ማለት ሕጂ ገለገለ ሓቂ ገሊኡ ይሽፈን እንድዩ፣ ገለ ሓቂ ገለ ሓቂ ኣለዎ፣ ግን ኣነ ኣይገበርኩዎን። ሓቂ ሸፊኖም ዝኣትዉ ኣለዉ። ኣርቲስት ኣብ ከምዚ ርሑቕ ዓዲ መሕሰዊ ዝበሃል ሲ ምስ ገሽካ ብዙሕ ነገር ይበሃል እዩ። ግን እንታይ እየ ክብል ደልየ፣ ናትካ ሓቂ እንድሕር ኮይኑ መሻጢት ተነርኪ ሲ ኣነ መሻጢት ነይረ ምባል። ኢደ እግሪ ነበረኒ ነዛ ጨጉሪ ንምትሓዝ ከማን። ሕጂ ክንደይ ግዜ እዚኣ ትሪኣ ዘለኻ፣ ክንደይ ግዜ ፈናጢሐ ገለመልታት ገለገለ እየ ዕርያ። ኣብ ቤት መግቢ ከይሰራሕክን ከም ቤት መግቢ ወሪድኒ ሰሪሐ። መግቢ ፈትየ ምስራሕ፣ ያ መግቢ ፈትየ ምስራሕ ግን ኣይሰራሕኩሉን። ነቶም ኣባላት ተምፅሎም ሰሪሕ እቶም ኣባላት ዳ ያ ኩላህና ተሓባቢርና ንሰርሕ ነርና። ንቕርብ ከዓ ከምቲ ዝበልካዮ ንቕርብ ከዓ። ተሸሊምክ ዶ ኣብኡ ሕጂ ንበዓል በዓል ዝነበረ ሸሊምክ ገሊልካኒ፣ ወላ ሓደ ነገር ኣይተሸለምኩን። ቤዝ ጊታር ኣይተሸለምኩ፣ ዋላ ናይ መግቢ ተሸለምኩ። ብርግፅ ታንታንካ ኢልካ ንኻ ታንታንካ ማዕረ ኣፀቢቑ እዩ ንዓይ ዝፈልጠኒ፣ ብሓንሳ ኢና ዓቢና። ከመይ ኢሉ ጌጋ ሓበሬታ ሂብካ? እወ እቲ ሓበሬታ መፂኡ ዘሎ ንስኺ ከም ሓደ ናይ ኮኮብ ምግቢ ሰራሕተኛ ከም ዝነበርክን ድሕረ ባይታኻ ንህዝቢ ምግላፅ ፅቡቅ እዩ። ከም ይግበረለይ ከወደይ፣ ኮኮራ ብጣዕሚ እየ ዝፈቱ፣ ይግበረለይ ወደይ። ብሓፈሽኡ ናይ ኣፅፍሀት ጨጉራ ከም ዘበላሸኽላ ከማን ምርኢት ምርዋስ ሓወይ ትፃወት ዲኻ ዘለኻ? ትፃወት ዲኻ ዘለኻ ዋላ ሓቂና? ዛውራት እኮ ምሳያ ዘላ ኣብዚኣ ሕጂ ሰዲድዋ ሲ ንሳምራዊት፣ ምስ ሳምራዊት ኣለኒ መደብ ምስ በልክዎ ካብ ኩሉ ስእለ ዝእክብ ነበርኩ። ኣነ እውን ስለ ዝፈልጠኪ በቲ ቀረባ ሕጂ ሳምራዊት ሲ ንፍዕቲ ምንባር ክፈልጥ እየ፣ ኣብቲ ኣርት ከመይ ዓይነት ኢድ ከም ዘንበርኪ ካብ ንእስነትኪ፣ ግን ምስቲ ዋዒ ዝነበረ ድማ እዚ ናታ ባህርያት ሲ ክሽፈን የብሉን፣ ናብ ህዝቢ ክቐርብ ኣለዎ። ሕጂ ነተን ኣርቲስት ኣብቲ እንዳ መሻጢት ናታ እያ ረኺባተን እዩ ዝብል። ብዝኾነ ካልእ እውን እንታይ ኣሎ፣ ሳምራዊት ብዘይካዚ ሲ ጎያይት እያ ነይራ። ኣይ ሰናይ ሓወይ፣ ብጣዕሚ ደስ ዝሃካ እዚ ኢደ እግሪ የብለይን። እዚ ኩሉ ዝብሎ ዘሎ ሓሶት እዩ። ጎየ ይክእል ገለ ይክእል ኣይጎየ ከማና። ሕጂ ጎያይት ነይራ። ነፍስሄር ኢሳያስ ፀጋይ ነዚ ምስ ረኣየ ድማ ምስ በዓል ጆሽዋ ተዘራሪቡስ ኣብ ፋሽን ሾው ገፅኪ ክትከዲ ናብ ወይዘሪት ኤርትራ ክትመፂ ብዙሕ ፃዕረ ከም ዝገበሩ ምስ ዳዊት ይስሐቅ ኮይኖም፣ በቲ ካብተን ንኣሽቱ ዕድመ ኣብ ንእስነታ ሲ ካብተን ብሉፃት ትበሃል ነበረት። ሓንቲ ናይቲ ማሕበር ሸዊት ወይ ድማ ናይቲ ዝነበረኩም ናይ ፋሽን ሾው ተመሪፅኪ ኣብ ዝተፈላለዩ ናይ ምርኢት ክተቕርብ ከላ ሸዊት ኣብኡ ከም ፋሽን ሾው ኮንኪ ትቐርቢ ነርኪ፣ ኣብቲ ምርኢት መእተዊ ትኸፍቲ ነርኪ። ስለዚስ ክንደይ ግዜ ከ ዕምባባ ተቐቢልኪ፣ ክንደይ ግዜ ሽልማት ወሲድኪ ብፋሽን ሾው? ቅርፅኺ ድዩ ከምኡ ገይርዎ? ማለት ቅርፅኺ ፋሽን ሾው ድዩ? እዋይ እዋይ ሎማዓንትስ ኣንታ ሰናይ ሓወይ ዘይኮነ ሓበሬታ እንድዮም ሂቦምካ። ሕጂ ስኢልና ተደኸምናስ ትርጉም የብሉን። ህዝቢ ክፈልጦ ስለ ዘለዎ እኳ እዩ ሳምራዊት፣ ኣይዞኺ ኣይትፍርሒ። ናብቲ ሓቂ እንተተዛረብና ይሓይሽ። ዘይኮን ሓበሬታ ንሰብ ሓስዮሞ ከምዚ ነይረ፣ ጎያይት ነይረ፣ ፋሽን ሾው ተወዳዳሪት ነይረ። ኣይሕፍርን እኳ እዩ ሳምሩ፣ ሳምሩ ኣይሕፍርን እዩ። ህዝቢ ክፈልጦ ስለ ዘለዎ ኣይሕፍርን እዩ። ሰኒ ሓወይ ኣይነበርኩን ወላ ሓንቲ ናይ ፋሽን ሾው ኣስር የብለይ። ብቅርፅኺ ዲኻ ዘይተኣማመነ ኮንኪ? ብቅርፅኺ ዲኻ ዘይተኣማመነ ኮንኪ? ነይ ኣይኮንኩን፣ ቅርፀይ ብጣዕሚ እዩ ፅቡቅ ክገርመካ። ከም ሰብ ነብሰይሲ ኣዝየ ከዓ ዝፈትዋ፣ ኣነ ከም ሳምራዊት ብጣዕሚ እየ ዘፍቅራ። ከምዚ ዝጎድለኒ ከምዘይብለይ እውን እየ ንነብሰይ ዝነግራ። ቀፃሊ ንጎ ንጎ መመሊሰ ንጎ ንጎ ነብሰይ ክሪኦ ከለኹስ ኣዝየ ፍሉይ ፍጥረት ከም ዝተዓደለኒ እየ ንነብሰይ። ከምኡ ኢኻ ግን ካብተን ኣብኡ ነበራሲ ስሕበት ዝነበራ እሳ እያ ነይራ። ብዙሕ ብጣዕሚ ስሕበት ዳ ያ ስሕበት ያ። ቆልዓ ከላሲ ቆልዓ ከላስ ብዙሕ ሜክኣፕ እያ ትገብር ነይራ። ብዙሕ ስሕበት እዩ ዝፈጥረላ ነይሩ። ናይ እቲ ስሕበት ከም ሰናይ ሓወይ ኩሉ ጓል ክፍእቲ ጓል የላን። ኩሉ ግዜ ብፍላይ ኤርትራውያን ደቂ ኣንስትዮ ፅቡቃት ኢና፣ ማይ ተሓፂብና ኢና ፅቡቃት። ስለምንታይ በቲ ናትኪ ስሕበት ስለምንታይ ኣብታ ቀታሊት ስሕበት ትብል ፊልም ዘይኣተወት? ገለ ኢሎም ብዙሕ እውን ኣብኡ ክትዓምፀ ነይሮም። ቀታሊት ስሕበት ነይራ፣ ማዕረ ንምንታይ ናብኡ ይኮነን ዘይኣተወት? ስሕበት ግን ከም ኖርማል ከም ዝኾነ ሰብ ግን ያ ከም ዝኾነ ሰብ ግን እግዚኣብሔር መስገን ሰብ ንዓይ ይፀልአንን ይርኢ ዘበለን ሰብ ከም ዝኾነ ሰብ ይፈትወንን የድንቐንን እያ። ፀጋ እዩ እዚ፣ ሓደ ፀጋ ናይ እግዚኣብሔር ኣለኒ እያ። እወ ብዙሓት ኣድነቕታ ሕጂ ሳምራዊት ሽሮ ትብል ምሳ ጓል ኣትክምስኣ ብዙሕ ሽሮ እያ ትበልዕ ነይራ። ዋላ ኣብቲ ማሕበር ሸዊት ሽሮ ሒዛ ጠቕሊላ ትመፅእ ነይራ። ጎማ ጌራ ገለ መለ ብሉ። ሕጂ ኣብኡ ዲኻ ትሰርሕሎም ነርኪ ሽሮ? እቲ መግቢ ናይ መግቢ ኮኮ ዝበሉ ካብኡ ተበጊሶም ድዮም? ሽሮ ኣብ ቦርስኣስ ቀፃሊ ሽሮ ኣሎ ገለ ብሉ። ወይ ከስሕቐካ። እዋይ፣ ካብ ዝገርመካ ንላዕሊ ወ ሽሮ ኣዝየ ዝፈትዎ መግቢ እዩ። ጎየ ኸ ዓበ። ሽሮ ኸ፣ ያ፣ ብዙሕ ግዜ ሽሮ በሊዐ እየ። ስቲል ስጋብ ሕጂ ዝመፅእ ከማኒ ፍቕሪ ናይ ሽሮ ኣይወፀለይን፣ ብጣዕሚ እየ ዝፈትዎ። ግን ሽሮ ቋፂረ ከይደ ይፈልጥ፣ ሽሮ ኣብሊዐ ይፈልጥ። ያ። ቦርስኣስ ኩሉ ሻዕ ኢሳያስ ፀጋይ ክኸፍቶ ከሎስ ነቲ ብምሉኦም ኣብኡ ነበሩ ይስርንቑ ነይሮም፣ ህጥሾ ብሉ ነይሮም። እቲ ቦርሳ ናታ ሽሮ እዩ ነይሩ እቲ ቦርሳ። ንመደበር እዮም ዝመፁ ነይሮም በሎም፣ ንመደበር። እወ፣ መደበር ነርኪ ዲኺ ኣብኡ? ኣብ መደበር ትሰርሒ ነርኪ ዲኺ? ኖ፣ ዕንጥሾ ዝብሉ ማዕረ ክንዲ ቦርሳ ሒዘ ድማ ኣለስተ ነይረ፣ ዳ ንመደበር እየ ዝኸይድ ነይረ፣ ወይ መደበር እዮም ዝመፁ ነይሮም ማለት እዩ። መደበር እዩ እቲ ኣቲኻሲ ናይ ስራሕ ቦታ እንድዩ። እወ፣ ሕጂ ቀሻት እንታይ ይብል ኣሎ? ኣነ ካብ ዝፈልጣሲ ቀሻት ዝሃቦን ኣሎ። ክልተ ግዜ እኳ ንዓይ ሓንጭራትኒ ኣላ ተባኢስና፣ ብዙሕ ኣትቋዮ። ስኒት ኣይነበራን፣ ኣብኡ ትጻፍዓ ነይራ። ዳርጋ ንኩላህናሲ ተፍርሓና እያ ነይራ። ምስ ጽብቕቲ ምዃና እውን ንስ ኣይንደፍራን ነይርና። ግን ውዒት እያ ነይራ ከምቲ ዝብሎ ዘሎ። ክንደይ ደርፊ ዝኾን ደሪፍኪ ኣለኺ? ክንደይ ደርፊ ደሪፍኪ ኣለኺ? ናይ ደርፊ ደኣ ክንደይ ደርፊ ደሪፍካ እኳ ይበሃል እዩ እዚ። ከም ዝኾነ ሰብ ግን ክደርፍ ይደሊ ነይረ እንዴ፣ ፈቱ ነይረ እንዴ ደርፊ። ኣብ ዝተፈላለየ መርዓታት ንሰርሕ ነይርና፣ ኣብ ዝተፈላለየ ናይት ክለባት ትሰርሕ ነይረ። ግን ናተይ ዝብሎ ደራፊስ ኣይኮንኩን፣ በቃ ሕፅር ዝበለ። ያ፣ ፈቲነ ግን ብዙሕ ግዜ ፈቲነ። ንኢሳያስ ፀጋይ ፈንጢስክዮ ንመድረኽ ኣቲኺ ደሪፍኪ ዶ ትፈልጢ? ከምኡ ዝብል ኣሎ ኣብዚ። ፈንጢሳቶ እዋ። ንመድረኽ ኣትያ። እዚኣስ ሓቂ እያ። እወ። ኖ፣ ኣብቲ ናህና ስቴጅ ኣይኮነን። ከም ዝኾነ ሰብ ግን ኢሳያስ መጀመርታ ርኢ ምስ ኣበለካ፣ ኣበየናይ እዩ ዝምባለኻ ቀልጢፉ እዩ ደፅንዐካ። በቲ ስኻ ትገብሮን ዝምባለኻ ኣበይ ምዃኑን ቀልጢፉ ስለ ዝርድአካ፣ ክዋሳእ ጥራይ ከም ዘለኒ እዩ ንዓይ ዝደፋፍአኒ ነይሩ። ሶ ኣነ ከዓ ኣይሰማዕኽዎን። ማሲ ክደርፍ ኣይደልየንን ስለ ዝነበረ ባዕለይ ብገዛእ ናተይ መርዓታት ክሰርሕን፣ ኣብ ካልእ ናይት ክለባትን ገለን ክደርፍ ጀሚረ ማለት እዩ። እዛ ናይ መወዳእታ ሕቶ መልስለይ ግን፣ ንኣፅብሀት፣ ንክብርቲ ኣርቲስት ኣፅብሀትን ንግዜነሽን ጨጉረን ኣበላሽኸየን ትፈልጢ ዶ? ኣብቲ እንዳ መሻጢት መፂና ከለዋ? ኖ፣ እንዳ መሻጢት እኮ ኣይነበረንን ኢለካ ሰናይ ሓወይ፣ ኣይሰማዕኻንን ዲኻ? እንዳ መሻጢት ኣብኡ ዲኺ ትሰርሒ ነርኪ ማለት እዩ? ኖ፣ ኣይሰራሕኹን እንዳ መሻጢት። እንዳ መሻጢት ኣይነበረንን፣ ኣነ ከዓ ኣይሰራሕኩሉን። ሕራይ። ክቡራት ተኸታተልቲ መደብና፣ ነዚ ብምኽንያት ዒድ ኣልፈጥር ዝዳሎ ዘሎ ብመርከብ ኣባል ስነ ጥበባውያን ኣብ ዲያስፖራ ዝርከቡ ምስ ብልፅቲ ተዋሳኢት ኣርቲስት ሳምራዊት ገብራይ ኢና ንዕልል ዘለና። ሳምራዊት ገብራይ፣ እዚ ክንገብሮ ዝፀናሕና ዕላል እምበኣር ብምኽንያት ዒድ ኣልፈጥር ናይ ዙም መዘንግዕ እዩ ነይሩ። እዚ መዘንግዕ እዚ፣ ኣብ ህይወተይ ሰናይ ሓወይ ተጋጊ። ኣብ ህይወተይ ሕራይ። ጉዳይ ስራ ኮይና እዚኣ ነይራ ረኺብካኒ። ብጣዕሚ ሕራይ። ጥንቃኒ ካብዚኣ መዘንግዕ። ወይ። ሕራይ በዓል ክቡራት ተኸታተልቲ መደብና፣ ሳምራዊት ብምኽንያት ዒድ ኣልፈጥር እስከ፣ ቅድሚ ዮሃና ምባል ሳምራዊት መን እያ እስከ ግለፅልና። ሳምራዊት ከመይ ገይራ ኣብ ስነ ጥበብ ዓለም መፅያ? ካብተን ኣዝየን ብሉፃት ርህና ተዋሳኢት ኩሉ ዓይነት ሞያ ዝሓዝኪ ኢኺ እሞ እስከ ንህዝቢ ላልዮ። ሳምራዊት እንታይ እንታይ እያ ኣብ ጥበብ ዓለም ኣበርኪታ? መዓስ ኢኺ ነርኪ? ከመይ ኢልኪ ናብ ሸዊት ኣቲኺ? ሸዊትሲ ኣዝዮም ናህና ዕምበባ ዝኾኑ ቆልዑት እዮም። ኣዝዮም ብሉፃት መዓት ካብኡ እውን ዝፈረዩ ኣለዉ። በዚ ኣጋጣሚ እውን መምሃራንኪ ድማ ክተመስግንዮም፣ ንኩሎም ክተመስግኒ ደልየኪ። እዋ፣ ብመጀመርታ፣ ንኩሎም፣ ኣባላት ቲያትር ቆልዑ ሸዊት ኣኣብ ዘለዎ ሰላም እብሎም። ኣዝየ እየ ዝፈትዎም፣ ኣዝየ እየ ዘፍቅሮም። ካብኡ ቀፂለ ከዓኒ ንመምሃራንና ዝነበሩ ኣብዚ ደረጃ እዚ ንሕና ንክንበፅሕ ዋላ እኳ ከምቲ ዝኮስኮስና ኣይንኹንሲ ብዓቕምና ቁሩብ ገለ በርኪትና ኢና በሃሊት እየ እሞ ንክቡር መምህረይ ኣቦይ ክንዲ ኩሉ ዝኾነ ንመምህር ኢሳያስ ፀጋይ ብመጀመርታ ኣዝየ እየ ዝናፍቆ ኩሉ ግዜ። በቃ ብሰንኪኻ እየ ዝበፅሕ እየ ክብሎ ፈቱ። ከምኡ እውን ንፍስሃየ ዮሃንስ፣ ጀሽዋ፣ ዳዊት ኢሳቅ፣ ኣሮን ተኽለ፣ ሰሎሞን ብርሃነ፣ ተስፋሁነይ፣ ሓምዛ እግሪ እውን፣ ንፍዕቲ፣ ኣዝያ ንፍዕቲ ተዋሳኢት ዳርጋ ሞዴል ናተይ እውን፣ ንፍዕቲ ተዋሳኢት ነጭ ፍስሓፅዮን እውን በዚ ኣጋጣሚ እዚ ንኩሎም ሰላም ይብሎም። ካብኡ ቀፂለ ከዓ ኣነ ሳምራዊት ገብራ ይበሃል። ኣብ ኣስመራ ተወሊደ፣ በስመራ እየ ዓብየ። ገና ብንእሽተይ ከለኹ ከዓኒ፣ ጓል 14 ዓመት ገለ ቢለ ከለኹ ከዓ ኣብ ቤት ትምህርትታት ናይ ድራማ ኣብ መዕፀዊ ትምህርቲ ኣብ ዝግበረሉ ፊልምታት ንሰርሕ ነርና እሞ መንግስተኣብ ኪዳነ፣ እዚ ኣጋጣሚ እዚ ከዓ ከመስግኖ ደሊ፣ ምሳይ ዝዓበየ ትያትር ቆልዑ ሰበይቲ ኣዝዩ ንፉዕ ተዋሳኣይን ገጣማይን እዩ። ከምኡ እውን ዘያማይ ምስ ይርጋኣለም ጌታቸው፣ ድምፃዊ ይርጋኣለም ጌታቸው እውን ሓደ ካብቶም ኣባላት ናይ ትያትር ቆልዑ ሰበይቲ ደፍርዮታ እያ። ምስኡ ኮይኖም ቀፃሊ እሶም ፕራክቲስ ዝፀንሑ ይመፁ ይኸዱ ይሪኦም ብገዛውትና ሓልፉ ደቂ ገዛውትና ስለ ዝነበርና ከዓ ሕጂ ኣነ ኣጋጣሚ ኣብ ናይ መዕፀዊ ቤት ትምህርቲ ምስ ሰራሕና ስእለይ ኣብ ሓደ እንዳሰኣላይ ይጥቃዕ እሞ ኣብኡ ይርእዩኒ። ምሳና ዘይተኣትዉ ገለ ኢሎም ሽዑ ሕቶ የቕርቡለይ። እዋ ኣበይ ኣሎ ድዩ ገለ ብሎም። ንሕና ደኣ ምስ ትያትር ቆልዑ ሰበይቲ ተጠርኒፍና ከምዚ ጌርና ሕጂ ሰብ ንደሊ ኣለና ንዋሳእ ገለ ምስ በሉኒ በቃ እሞ ክኣቱ እየ ምሳኹም ገለ ኢለ ሒዞምና ቆፀራ ገይሮም ከይዶም። ሽዑ ኣትየ፣ ተፈቲና፣ ፈተናታት ነይሩ ትፍተን ኢኻ። ነቲ ፈተና ሰጊርና ከዓኒ ተቐቢሎምና እቶም ማሕበር ኣቲና ማለት እዩ። ብጣዕሚ ፅቡቅ። ክንደይ ንስኽስ ብሳምራዊት ዝፍለጥ ኣብ ክንደይ ተዋሲእኺ ኣለኺ ወይ ኣብ ክንደይ ድራማታት ይኹን ናይ መድረኽ ይኹን ከምኡውን ዝዝክርዮ ንዓኺ መሳጢት ወይ ካብ ኣእምሮይ ኣይትሃስስን እያ ትብልያ ኣላትኪ ድያ? ኣዝዩ ብዙሕ ፊልምታት እየ ሰሪሐ። ፊልምታተይ እኳ ልዕሊ 37 ፊልምታት ክኸውን ሰሪሐ፣ ዝወፀን ዘይወፀን ማለት እዩ። ናይ መድረኽ ፊልምታት ከዓ ልዕሊ ሸውዓተ ኮና ሰሪሐ፣ ኮሜዲ ዝርከቦን ካልእ ኣብ ናይ በዓላትን ዝግበር ማለት እዩ። ኣዝዩ ብዙሕ ኢና ንሰርሕ ነርና። ሕጂ እኳ እዚ ክብሎ ተዘይከኣልኩ፣ ከምኡ እውን ሳዕሳዒት እውን ነይረ እየ፣ ኣብ ዝተፈላለየ መድረኻት እውን ንስዕስዕ ነርና። እቲኣ ፍልይቲ ዝብላ ንዓይ ኩለን ድራማታተይ እኳ ፈትወ እንተኾንኩ፣ እታ ፍልይቲ ትብላ ኣዝየ ብልፅቲ ዝብላ ግን ኣብ ፊልም ትማል ዝሰራሕኽዋ ንፍሬታ እያ። ነታ ካራክተር ፍሬታ ኩሉ ግዜ ካብ ውሽጢ ኣይትወፅን እያ። ምሳይ እያ ትነብር፣ ምሳይ ትጓዓዝ፣ ኣብ ዝኾነ ምስኣ የዕልል እየ፣ ቀፃሊ እየ ዝደጋግመላ። በቃ እፈትዋ እየ፣ ኣዝየ እየ ዝፈትዋ በቃ። ኣብዚ እዋን ንፍሬታን ሳምራዊትን ከመይ ትርእየን? ዘይፈላለያ እየን በቃ። ክልቲኤንስ በቃ ከምዚ ምሽ ኣሎ ሓደ ኣካል እየን በቃ። ኩሉ ግዜስ ምሳይ እያ ትነብር፣ ኩሉ ግዜ እየ ዘዕልላ ስቲል ስጋብ ሕጂ እቲ ከምዚ ዝገበርክዮ፣ እቲ ከምዚ ዝገበርክዮ ከም ሰብ ህያው እያ በቃ። ፍሬታሲ ስቲል ኣይትወፅን እያ ካብ ኣእምሮይ። ንዓኣ ትትክእ ስራሕሲ ገና ኣይረኸብኩን በቃ። ሕራይ፣ ክቡራት ተኸታተልቲ መደብና ኣብ መላእ ዓለም ትርከቡ ኣፍቀርቲ ጥበብ፣ ብምኽንያት ዒድ ኣልፈጥር ንገብሮ ዘለና ናይ ዮሃና መልእኽቲ እዩ፣ ምስ መርከብ ጥበብ ኤርትራውያን ኣብ ዲያስፖራ ማለት እዩ። ስለዚ ምስ ሳምራዊት እውን፣ ምስ ሳምራዊት ገብራይ ስፍሕ ዝበለ ዕላል ክህልወና እዩ፣ ስፍሕ ዝበለ ቃለ መሕተት ክንገብር ኢና ኣብ ዝቕፅል መደብና። ስለዚ እስከ ሳምራዊት ሕጂ ብምኽንያት ዒድ ኣልፈጥር ንምሉእ ስድራ ቤትክን ንምሉእ መላእ ኤርትራ ውሽጥን ኣብ ደገን ዝርከብ ዮሃና ዒድ መብሩክ እስከ በሊ። ሓራይ፣ ብመጀመርታ ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ንዝርከብ፣ ብፍላይ ከዓ ንምእመናን ምስልምና እንኳዕ ናብዚ ክቡር ዒድ፣ ዒድ ኣልፈጥር ኣብፅሐና ክብል እፈቱ። ካብኡ ቀፂለ ከዓ ንኩሎም ስድራ ቤተይ ርሑስ ዒድ። ምክንያቱ ንሕና ኣብቲ ከባቢና ኣዝየ ዝፈትዋን ዘፍቅራን መሓዛይ ሳዕድያ መሓመድ ዳርጋ እንኳዕ ኣብፅሓኩም ዘይኮነ ሕጅስ እንኳዕ ኣብፅሓኩም ትብለኒ ኣለካ። ሰናይ ሓወይ፣ ሓቢርና ኢና ነሕልፎ ነርና እቲ ዒድ። እዝክረኒ ብዙሕ ዝኽርታት እዩ ዘለኒ ምስ ሳዕድያ መሓዛይ ዝሓለፍኮ። ሓደ ኢና፣ ኣይንፈላለይን ኢና ኩሉ ግዜ። ዒድ ክመፅእ ከሎ ጠቆ ኢና ንብላ ነርና። ናይ ንግሆ መዐየዲ ንብል፣ ናይ ምሸት መዐየዲ ንብል፣ ሓንሳብ ፀኒዕና መዐየዲ ንብል። ጥዑማት ስድራ እዮም ነይሮም። ማማ መናስር ከዓኒ ኣብ ዘለኽዮ ምስ ደቅኺ ምስ ደቂ ደቅኺ ርሑስ ዒድ እንኳዕ ኣብፅሓኪ ክብለኪ ይፈቱ። ንሳዕድያ መሓዛይ ምስ ክቡር በዓል ቤትኪ መሓመድ ስዒድ፣ ከምኡ እውን ኣዝየ ዝፈትወኪ መሓዛይ ንሰምሃር ምስ ክቡር በዓል ቤትኪ ድምፃውን ሱዳናዊ ድምፃዊ መሓመድ ሓሰን ምስ ኩሎም ደቅኺ እንኳዕ ናብዚ ክቡር በዓል እዚ ኣብቅዓና። ኣዝዮም ብዙሓት እዮም ኣመንቲ ምስልምና መሓዝተይ፣ ፍሉጥ እዩ ረሲዐ ኣለኹ። ብሓፈሻ ግን ንኩላትኩም ኣዝየ ዝፈትወኩም፣ ርሑስ ዒድ ከዓ ምስ ኩሎም ስድራኹም። የቐንየልና ንዓኹም፣ እንኳዕ ኣብፅሓኪ፣ ርሑስ ዒድ ኣልፈጥር። ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዝርከብ ዒድ መብሩክ፣ ኩሉ ዓም ወኣንቱም ብኼር፣ ኩሉ ሰነ ወኣንቱም ጠይቢን ንብል። የቐንየልና ሳምራዊት ገብራይ። ኣብ ዝቕፅል መደብ ብሰፊሑ ክንራኸብ ኢና። ሕራይ ሰናይ ሓወይ፣ thank you, thank you very much. Bye.